እዋ። ዲቨርቲረ እንታይ ማለት እዩ? ንስኻ ንባዕልኻ ከ ካበየኖት ኢኻ? ነብስኻ ምስ መን? ምስ እዋ። ኣዝማሪኖታት ኢኻ ትምድባ ኖ፣ ዋላ? ኖ፣ ኣነ ኣዝማሪኖ እየ ኣይብልን። ኣዝማሪኖ እንታይ ከም ምዃኑ ኣነ ኣይፈልጥን እየ። ኣስመራ ደኣ ብምቕማጥ ተኾይኑ ደኣ፣ ዋላ ኣድግስ ኣስመራ ቅመጥ እንድዩ ማለት እዩ። በንጻሩ ኸ? ንምሳሌ ኣነ ሓደሲ ካብ ሕምብርቲ መጺኡ 3 ወርሒ ገይሩስ ንዛ ኣሜሪካ ትርኢ ከለኺ ዝግዕታ ኣሎ ከምዚኣ ገይሩ። ወሰይ። ረብሓ ማለት እዩ። ስራሕ፣ እዎ። ኣነ በስመራ 30 ዓመት ገይረ፣ 35 ዓመት። ኮሚደረ በይ ግዛእ፣ ዳሕራይ ኣበይ ሽየጥ ዘይፈልጥ። እዎ። ንሱ ግን መጽኡ ኢሉሲ ካብ ሕምብርቲ መጺኡ እንድዒ ተውህቦ ግዲ ኣለዎ ኮይኑ መጺኡስ ኣትዩስ ኣብዛ 3 ወርሕስ እዘን ኩለን ድኳናት ፈሊጡ፣ ዋ፣ 2500 ሒዙ ገዛ ኸይድ። እሰይ። ኣነ ጽንጽዋይ ሒዘ ገዛ ኸይድ። ኣነ ወዲ ኣስመራ ጽዋዕ ማለት። ሓዳር ኣለካ ዶ? እዋ። እንታይ ድዩ፣ እዚ ብዙሕ ሰብ እንድዩ ዝሓተኒ። ሰላምታና ተቐበሉ። ኣብ ርሑቕን ቀረባን ኣብ ውሽጥን ወጻእን ብምዃን ንመደብ ኤርትርያ ሜድያ ኔትወርክ ትከታተሉ ዘለኹም ክቡራትን ክቡራንን ተዓዘብቲ፣ ከምቲ ኩልና ንፈልጦ ኣብ ዝተፈላለየ ማሕበራዊ ብዙሃን እንከታተሎ ኣያናን ኣቦናን መሓመድ ሳልሕ መሓመድ ወዲ ጀበሊ፣ ናይ ሎሚ ዕዱም ጋሻና ጌርናዮ ኣለና። ኣብዚ ናይ ሎሚ ዛዕባ ንዛተየሉ እምበኣር ኣብ ማሕበራዊ ፍልስፍና፣ ስድራ ቤታዊ ዘተኮረ ዕላል እዩ ክህልወና። መደብና ፈሊሙ ክሳብ ድዛዝም ክትከታተሉና ዕድሜና እዩ። ምሳና ጽንሑ። መጀመርያ፣ ነዚ ናይ ሎሚ ነካይዶ ወግዒ ፈቓደኛ ብምዃንካ ብሽመይን ብሽም ተኸታተልቲ ኤሪትሪያ ሜድያ ኔትወርክ ኣዝየ ደመስግነካ። የቐንየለይ። መጀመርያ ንሕና ኣብዚ ቀሪብና ዘለና እቲ ቀንዲ ምስጋናና እዋ። ንዓና ንዘረባና ዋጋ ሂቦም፣ ምስ ፈላጣት ሰሪዖም ኣብዚ ዘቕረቡና ብጣዕሚ ንዞም ንዓና ዝዕዘቡ ሰባት ነመስግኖም። ንሕና እውን ብዝከኣለና ዘለና ኣረኣእያን ዘለና ትዕዝብትን ኣብ ውሽጥና እውን ሕርኽርኽ ዝብለና ነገር እናተኣራረምና፣ ንሶም እናኣረሙና፣ ንሕና ከማን ሓሳብ እናሃብናዮም ኣብዚ ሕጉሳት ኮይንና ቀሪብና ኣለና ማለት እዩ። ጽቡቕ፣ መደብና ብሓጎስ ጀሚሩ ብሓጎስ ይወድኣልና እስከ። እወ፣ ልክዕ። ከምዚ ክብለካ ዝጸናሕኩ፣ ኣብ ዕላልካ ብጣዕሚ እዩ ጥዑም፣ ናይ ብሓቂ ከኣ ብዙሓት ተዓዘብቲ ይከታተልዎ እዩ። ናይ ሎሚ ሒዘዮ መጽየ ዘለኹ ኣርእስቲ ግን፣ ዓበይቲ ስድራ ዝበሃሉስ ከመይ ድበሉ እዮም? ቀደምሲ፣ ዋእ፣ ዓበይቲ ገዛ እንድዮም፣ ዓበይቲ ስድራ እንድዮም ንብል ኔርና። ሕጂ፣ እዚ መለክዒ እዚ ንመን እዩ ዝውክል? ዓቢ ስድራ፣ ዓቢ ገዛ ንብሎስ እንታይ ማለት እዩ? ናይ ብሓቂ ዓቢ ርእስቲ እንድዩ እዚ። ገሊኡ ሰብ ንምሳሌ ከምዚ ማዕርነት ክበሃል ከሎ እንታይ ይመስሎ? ከምዚ ስኡ ኢልካ ዝኾነ ኣልገፊ ወላ በቲ ማሕበራዊ እቲ ማሕበርነት ኢሎም ዝጽውዕዎ ብደረጃ ዓለም ገለ እንድሕር ርኢኻ፣ እዋ። ንምሳሌ ማዕርነት ብስራሕ እዩ። እዋ። ማዕርነት ስኡ ኢልካ ኮፍ ኢልካ ወይ ካልኣት ሰሪሖም ከብልዑኻ ማለት ኣይኮነን። እዋ። ዋላ እቲ ማዕርነትሲ 100 ብ100 ከምዚ ሰጥ ዝበለ ነገር ኣይኮነን። ኩሉ ሻዕ ጎባጥ ወይ ገለ ዘይብሉ ህይወት የለን። ሕጂ ብኸምኡ ወስድዎ። ሕጂ እታ ሰብ መጀመርያ ግዜ ዋላ ብናተይ ሕጂ ኣነ ብቑዕ ኮይነ ወይ ድማ ካብ ካልኣት ይበልጽ ኢለ ኣይኮንኩን ዝገልጾ ዘለኹ፣ እዚ ዘራርባ እዚ ሕጊ ተፈጥሮ እዩ ማለት እዩ። ኣብ ተፈጥሮናሲ ንፉዕ ሕማቕ ገለስ ፈጢሩ። እቲ ዝፈጠሮ ሓይሊ ድማ ኩልና በብናህና እምነት፣ በብናህና መለኮታዊ እምነት ንኣምኖ ነገር እዩ። ሕጂ፣ ንምሳሌ፣ ብሉጽ ሰብ ትብሎሲ ዘርእዮ ነገራት ኣብ ማሕበራዊ ናብራ ኣለዉ። ንምሳሌ ሕጂ ከም ድርሰት ኣነ ወላ ከምጽእ ሽም ሰብ ከየልዓልኩ፣ ምኽንያቱ ሰብ ክተወዳደርሲ ጌጋ እዩ። እዋ። ንሰብሲ ሓደ ጥርኑፍ ጌርካ ኩልና ሰብ ተበልካ፣ ኩልና ሰብ ኢና፣ ግን ኣብ ኣሰራርሓና ንፈላለ ኢና። ሕጂ ሓደ ሰብኣይ ነይሮም። እዞም ሰብኣይ እዚኦም ብ1890፣ እዋ። ብ1890 ተወሊዶም። ብ1890 ቀደም እዩ። እዋ። እዞም ሰብኣይ እዚኦም ብ1908 ድማ ተመርዕዮም፣ ወዲ 18 ዓመት። ሕራይ። እዞም ሰብኣይ እዚኦም ናቶም ተውህቦ ነይርዎም። ቀዳማይ ነገር ንቃል ኪዳን ብጣዕሚ እዮም ዘኽብሩ። ሕራይ። ካይወለዱ ከለዉ ውላድ ይምነዩ። ካልኣይ ነገር ጻዕረኛ ህርኩት ነይሮም። ጻዕረኛ ህርኩት፣ ኮፍ ዘይፈትዉ። እዞም ሰብኣይ እዚኦም ኣብቲ ዘመናት ብህርክትና ብዙሕ ሰብ ዘይፈልጦ ንግዲ ፈልጡ። ኣብ ንግዲ ፍልጦ ከተማ ኣቲኻ ብዙሕ ሰብ ኣይፈልጥን እዩ ነይሩ። ዳርጋ ለውጥታት እዩ እምበር ቁጠባዊ ሸነኻቱ፣ ብቁጠባዊ ሸነኻቱ እዞም ሰብኣይ ንፉዕ ኮይኖም ገንዘብ ሰብ ኣይበልዑ፣ ገለ ይበልዑ። ንግዲ ማለት ሰርቪስ ማለት እዩ፣ ኣገልግሎት ማለት እዩ። ተገልግል፣ ናይ ዘገልገልካዮ ትወስድ። ኣነ ዝዛረብ ሕጂ ናይ ተዛረብክዎ ሳለ ከምኡታት ኢና ኩሉ ሻዕ ሲ ብዘይ ነገር ሲ ብዘይ ሶኢልካ ሳይ ትግዛእ ንኻ። ሕጂ እቶም ሰብኣይ እዮም ይእክቡ፣ ኣገልጊሎም ፅዒሮም የማን ገይሮም ሓምሊ ሸጡ። ሓምሊ ምስ ተወደአ ዱባ። ሕጂ ምስ ወለዱ፣ በኽሪ ቆልዓ ምስ ወለዱ፣ እዚ በኽሪ ቆልዓ እናተምሃረ ከዓ እንታይ ይምህርዎ? ፃዕርን ዓቕልን ናቶም የውርስዎ። ዓቕልን ፃዕርን ናቶም ምስ ኣውረስዎ፣ እዚ ቆልዓ እዚ ከዓ እንታይ ገብሩ? ነቲ በኽሪ ወዶም ምስ ወለዱ፣ ክንደይ ወሊዶም? ሸሞንተ ቆልዑ ምስ ወለዱ፣ ነቲ በኽሪ ከዓ ኣሕዋቱ ከም ዝፈቱ ገብርዎ፣ የምህርዎ። ኖ፣ ሓውካ ሓውካ እዩ፣ ሓውካ መነባብሪኻ እዩ፣ ሓውካ ክብረትካ እዩ፣ ሓውካ ቀብረካ፣ ሓውካ ምሳኻ ጠጠው ብል፣ እዚ ወደይ ሓው ኣይትፅላእ ይብሎ። እዚ ፀጋ ናይ እቶም ሰብኣይ ሲ እወ ፍቕሪ ተኽሉ። ሕጂ እዞም ገዛ እዚኦም ምስ ተኸሉ፣ እቲ ቆልዓ ሓጋዛይ ናይ ኣቦኡ ይኸውን። ነቲ ነገር የስፍሖ፣ ነቲ ንግዲ። ባባ እምበኣር ከምዚ ክገብር ኢሉ ኣብ ገለገለ ናይ ሓፃውንቲ ክእለት ይኣቱ። እቶም ገዛ ይስስኑ፣ ይስስኑ ብዝፀዓርዎ። ይስስኑ የብሉ ገለ። ሕጂ መሬት ይገዝኡ፣ ገዛውቲ የስርሑ ገለ ይብትሙ። ሕጂ ኣብ መርዓ ምስ ኣኸሉ፣ እቲ ወዶም መጀመርያ የመርዕዎ፣ ኣመርዕዮም፣ ስኡ ኢልካ ከምዚ ገዝሚ ዘይኮነ መርዓ ገይሮም፣ እዚ ገዛኻ ኣሎ። ብር ክፍልዮሞ። እዚ ገዛኻ እዩ። እዚ መደቀሲኻ፣ ገዛኻ፣ ናብራኻ ትገብረሉ። እዚ ኸዓ ስለ ዝነፋዕኻ ኸዓ፣ እዚ ራእሲ ማል እዚ ኸዓ ንዓኻ እዩ። እዚ ኸዓ ይብሎ። ኣስተውዕል፣ እዚ ኣቦውነትን ስድራ ከመይ ጌርካ ትሃንፅ። ንሱ ንመን ይፈቱ ሕጂ? ነቶም ንኣሽቱ ኣሕዋቱ። ልክዕ ከምቲ ኣቦኡ ንዑ ዝፈትዎ። ተሃኒፁ እንዲ። እዋ። ዳሕራይ እዞም ሰባት እዚኣቶም ኣስተውዕሊ። እዞም ሰባት እዚኣቶም ምስ ጎበዘ ንሱ ኸዓ ምስ ኣቦኡ ተሓጋጊዙ፣ እቶም ኣሕዋቱ ኣርባዕተ ክምርዓዉ ከለዉ ልክዕ ከምቲ ነቲ ወዶም ዝኣለይዎ ኸዓ ኣልይዎ። ከይሞቱ ከለዉ። ኣቦ ኮይኑ። እወ፣ ምስ ኣቦኡ ኮይኑ ሲ ከምቲ ንሱ ተኣለየ ኣልዮም። ንሶም እውን ኣቦኦም ኮይኑ ናብርኦም ገብሩ፣ ገለ ገብሩ። ንሳቶም ከዓ ንመን ይፈትዉ? ኣቦኦም ከዓ እንታይ የሕልፈሎም? ንደቂ ሓወቦኦም ክፈትዉ። ምሉእ ብምሉእ ከም ናይ ሕውነት ዘይኮነ፣ ንደቂ ሓወቦኦም ሲ ክፈትዉ። እቶም ደቂ ሓወቦታት ንምሳሌ ኣቦይ እከለ ሲ በዓል እከለ፣ በዓል እከለ ኣሕዋት ኣለዎም። ንበዓል እከለ፣ ንበዓል እከለ፣ ደቂ እከለ ተወልዱ ይፈትዉ። ክሳብ ሰለስተ ወለዶ ድበፅሕ። ሕጂ ንዖም ፈትዮም እንታይ ይገብሩሎም? ንዖም እውን ንኣሽቱ ብርኪ ገብሩሎም፣ የምህርዎም፣ የፍልጥዎም፣ ገለ መለ ገለ። ነቶም ደቂ ሓወቦኦም ከዓ? ነቶም ደቂ ሓወቦኦም። ሕጂ እዚኦም እንታይ ይኾኑ ኣለዉ? ድኻ ወዶም፣ ስኡን ወዶሞ የብሎም፣ ስኡን ወዲ ሓወቦ የብሎም። እዚኣቶም ሰብ ፀጋ ይበሃሉ። ፀጋ ሕጂ ካብ ሃብቲ ዝፈልዮስ፣ ሃብቲ ግን ርኽበት እዩ። ቀዳማይ ነገር ኣተዓባብያ ዝበደሎ ክኸውን ይኽእል። ምስ ኣሕዋቱ ጥምረት ዘይብሉ ክኸውን ይኽእል። ኣተዓባብያ ዝበደሎ ክኸውን ከሎ ሕጂ ምስ ረኸበ፣ ሕጂ እቶም ንብሎም ዘለና ነትዮም ናብቲኦም ክንምለስ፣ እቶም ሰብ ፀጋ ብልክዕ ግዲ የምፅዎ ኮይኖም ናብራ ሰብ የኽብሩ፣ ሕብረተሰብ የኽብሩ። ብጣዕሚ። ሓወይ፣ ሓፍተይ፣ ኣጆኺ፣ ወላ ገለ ሕጂ ትሑት ስራሕ ክትሰርሒ ከለኺ መፂኦም ክንደኦም ክትኮንስ ይምነዩ። ኣጆኺ እዛ ጓለይ። ቅዱስ ባህሪ ኣለዎ። ቅዱስ ባህሪ፣ ወላ እቲ ወዶም። ኣጆኻ፣ ከምኡ እዩ። ኣጆኻ እንተፅዒርካ ኣምላኽ ምስ ፃዕረኛ እዩ። ኣምላኽ ከምዚ እዩ። ንምንታይ ከምዚ ይብሉ እንድሕር ኢልክኒ፣ ምኽንያቱ ኣካይድኦም ኩሉ ሻዕ ብፅቡቕ ዝዓበየ ናይ ሰብ ፅቡቕ ከደሊ ግዴታ እዩ። እቲ ከምዚ ቁማር ዝሃብተመ ማለት ሲ ከምዚ ኦኬዥን ንብልዎ ወይ ብኣና ድማ እንታይ ይበሃል መሰኪ? ኣቋራጭ። ጎፍታ ድመፆ። ጓፍታ ምስ ረኸበ ካየመዛዘነ መጀመርያ ኣብ ትዕቢትን ኣብ ጃህራን ኣብ ትምክሕትን ኣብ ሰብ ምቅላልን ኣቱ። ሕዚ ዝናጨበጦ ይኸይድ። ካልኣይ ነገር ምስ ኣሕዋቱ ዘለዎ ርክብ ከዓ ፅቡቕ ኣይኮነን ማለት እዩ። እዋ ሕጂ እዚ ሃብቲ ይፅዋዕ። ሃብቲ ግን በላይ እዩ። ድሕሪ ቁሩብ ግዜ ዘይግቡር ገይሩ ምናልባት ካብ ሕጊ እውን ወፅእ። ምኽንያቱ ሃብቲ ሲ ብመሰረት ከይሓዘ ዝመፀ ሃብቲ እዩ ነው። ስልካ ክቕሽ ወላ ከሎስ ንምሳሌ ሃብታም 100,000 ብልክዕ መፅያቶ ኣላ ፈሊጥዋ ኣሎ ምሽ ዕዳጋ 10,000 ሪስክ ይገብረላ። በታ 10,000 ሪስክ ዝገበረት 300,000 ይኸስር። ከምኡ እናበለ እናዘለቐ እናነፈሰ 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 ብድዕ እናዘረበ እናተመክሐ ንሰብ እናበደለ ዝውድቕ እዚ ሃብቲ ፅዋዕ፣ ሃብቲ በላይ እዩ። ፀጋ ግን ካብ ወለዶ ናብ ወለዶ ሓልፍ። ምኽንያቱ ተሰሪቱ እዩ ብምትሕግጋዝን ብምክብባርን ገለመለ። ስለዚ ከምኡ ኣብዚ ሃገርና ኣለዉ። ብሽሞም ክነልዕሎም ጌጋ እዩ። ንመን ኣልዒሉ ንመን ኣትሒቱ እውን ሰብ ክብለካ ኣብዚ ፍቕሪ ክንተክል እንዲና። ሰብ ጸጋ ግን ኣለውና። ሰብ ጸጋ ኣለውና። ንምሳሌ ብኸምኡ ሓቦ፣ ኣሞ፣ ኣኮ፣ ገለ ታ ትኽእላ እንድሕር ትገብር ኮይንካ እዚኦም እዮም ዓበይቲ ገዛ። ገሊኡ ብዓፅሚ ወስዶ ኣይኮነ፣ ዓፅሚ ደኣ ኩልና ሓደ ዋላ ሓደ ኣቦኻን ኣደ ኣብ መንዲስ ዝሰርሓካ ዘይፈጣሪ ዝሰርሓካ እምበር ኣብ ዝተፈላለየ ካምፓኒ ዝተሰርሐ ሰብ ደሎ እዩ። ኣብ ማህፀን ትፍጠር ደም ነርካ ስጋ ትኸውን፣ ስጋ ነርካ ዓፅሚ ትኸውን፣ ዳሕራይ ከም ብሓድሽ ብድላይ በቲ ሓይሊ ተፈጥሮ ሰብ መሲልካ ትወፅእ። ሕጂ ሰብ ምዃንካ ምስ ሰብካ ማዕረ ትኸውን። ግን ስራሕን ዓቕልን ህርኩት ዝገብረካ ናካ ኣሰራርሓ ናካ ክእለት እዚ ሴንትራላይዝ ገይሩ ጠሪፉ እንታይ ይበሃል ጥርኑፋት ስድራ ቤት ይበሃል። ምሳሌ ጓል ኣሞኻ ክትስእን ከላ እታ ጓል ኣሞኻ ክትብለፅ ኣይትመፀካን እያ። ትሓቑፈካ እያ። እቲ ዝጀሃር እቲ ዝሕግዝ ከዓ ንጀሃራ ኣይሕግዘካን እዩ። እዚ ሕጂ ዓበይቲ ገዛ በሃሉ። ምስ ኢለ ጓል ኣንቲ ጓል ኣሞይ ከምዚ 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 ድየ ኮይነ እታ ጓል ቤተሰቦም እያ ግን ቁሩብ ሰሪሓ እንድያ ትበልዕ ገለ ግርጭታት ትረግ ኣይ ከምዚ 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 እንድየ ኮይነ ትወደይሲ ከምዚ ኮይነ ከምዚ ኮይነ እሞ እንታይ ኮይኑ ገለ ሕጂ እታ ነገር ብዝሕ እንድሕር ኢላ ኣሕዋት እዮም ደቂ ሓቦታት እዮም። ንዓሲ ቁሩብ ንሕቋ ህሲ ተብላ እንድሕር ኮይና እታ ገንዘብ ይማቐልዋ። ሃሎ ኪዳነ ሓወይ ወይ ማለት ኣስማት እከለ ሓወይ እከለ ሓወይ እከለ ሓወይ ኢላ በብሓደ ከምዚ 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 ጓል ኣሞና ዓፅመ ስጋናሲ ከምዚ ኢላ ሽግር ረኺባ ኣላ። ኣነ ክንዲ ዝኽባ እየ፣ ንስኻ ከ እንታይ ትኽእል እንታይ ትኽእል ልክዕ እታ ትደልያ ብዋ ናብ ካልእ ከይከደ። እዚኦም ሕጂ ዓበይቲ ገዛ ኣበሃሉ። ዓቢ ኢልካ ሕጂ ዓበይቲ ገዛ ከምዚ ቆብዕ ብጎቦ ዝገበረ ከምዚ ሕማቕ ዝተዛረበ ኣይኮነን። ዓበይቲ ገዛ ዝበሃሉ ሰብ ኣኽቢሮም ሕብረተሰብ ኣኽቢሮም ንሓዎም ዝረድኡ ከምኡ ኣለዉ። ካብ ስድራ ቤት ናብ ሕብረተሰብ ይኸዱ፣ ካብኡ ከዓ ብዓብዪ ሃገር ዋላ ብእንግሊዝኛ ዋላ ብዓረብ ኣሎ። ሕጂ ሪሽመን ይብሎ ሃብታም ማለት እዩ። ሮያል ፋሚሊ እውን ይብሉ እዮም። ክጠፍእ እቲኣ ግን እንታይ ዌልዝ ገዛውትታት ማለት ገዛውትታት ሕጂ ብስርቂ የምፅኻይን ትህብ ንሓው እቶም ኣሕዋት ኣርባዕቲኦም ሓውኻሲ ርኹባት ርኹባት ብረሃፆም ብናይ መን ዝሓገዞም የለን። ነንሕድሕዶም ተሓጋጊዞም ዘጥርይዎ ዘሕፍሮም ዘይብሎም ንሳቶም ከዓ ነቶም ካብኦም ትሕዝ ዝበሉ ኣሕዋቶም እዚኦም ካብዚኦም ሕጂ ስኻ ትምነ ካብዚኦም ዘዝፍጠር ኣይትብልን ትብል ዶ ኣይትብልን የብል ዶ የብልን? ናይ ብሓቂ ሕቁር የብለካ ድኽም እምበር። ዝበልካ ስድራ ቤት ተኮይንካሲ ወላ ኣይንተሓባባእ እንዶ ወላ ዘይኣሕዋት ኢና እንታይ ኣለዎ ፋሕ ዝበሉ ከዓ እኮ ኣለውና። ሕጂ ሲ ካብዚ ዘይስጡማት ስድራ ተኮይ ትምነዮም ምሽ እንታይ ትምነ? ናይ ብሓቂ ውፅኢቱ እንዲ ዓብዪ። እወ ሕጂ ከም እንዳ ኣከለ እንተንኸውን ትብል ኢኻ። ትምኒት እውን ሓጢኣት ኣይኮነን። ከምዚ ጅር ኣይሓድ ጎኒ ኣይጉደል ዝበሃል ኣባህላ እውን እኮ ኣሎ። እቲ ጅር ኣይሓድ ትብሎ እኮ እቲ ወዲ ሓወቦይ ወደሞይ ወደኮይ ወዲ ሓትነይ ኢልካ ትተሓቋቆፎ ስጥመት ስለ ዘሎ ኣብ ግዜ ሽግር ከምዚ ክትገልፀልና ዳሕራይ ክገርመኪ ዝኽእል ዝያዳ ከዓ ብስጥመትን ብክእለትን ብህርኩት ኣሰራርሓን ናብረኡ ዘመሓይሽ ከምዚ ምሻለ ዝሰሰነ ገለ መለ ጓሎም ኣይትጋገይን እያ። ፍቕሪ ኣለዋ፣ ፍቕሪ ስድራ ቤት ኣለዋ። ጓልካ እኳ ኣነሲ ንጓለይ እንድሕር ወሊደ ንምሳሌ ጓለይ ወሊደ ንጓለይ ከም ሓፍተይ እንድሕር ርእያ ስምዒ እንዶ ከምዚ እኮ እዩ ከምዚ ተጌርካ ከምዚ እዩ ካብ ጓል ቆልዓ እኮ እንተንዒቕካ እዩ ተስፋ ዝቆርፅ። ብንእሽተኣ ኮላ ጓል 10 ዓመት ስምዒ እንዶ የላን ሕጂ ኣነ ባዕለይ ክዋሳእ እየ ብኣይ የላን ክደርስ እየ የብለይን ኣነ ውላድ ግን ክደርስ ዘይነብ ጓለይ እንታይ ኮንኪ ኢኺ ጓል 10 ዓመት እኳ ልክዕ ከም ዓቢ ኖ ኖ ባባ ከምዚ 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 ኮይኑ እሞ ከምዚ ዘይገብረልኪ ክትንዕቆ የብልካን። ምሽ ሕጂ ሰብ እንታይ ይብለኪ ዓርኪ መሓዛ ትብል ንመሓዛኻ ትፈትዋ ናታ ሞት የሕዝነካ ግን ካብ መሓዛኻ ጓልካ ዝዓበየት መሓዛኻ ክትከውን ኣለዋ። ተስፋ ክትገብር እንታይ ኮንኪ እንታይ ይስምዓኪ ኣሎ እንታይ ደሊኺ ኢኺ ትደልየቱ ከዓ እስኻ ትኣልዮ ኖ ኖ እዛ ጓለይ ዘይፀንሒ ኖ እዛ ጓለይ እዚኣስ ኣይተድልየክን እያ ዝያዳ ደኣ ዋላ ባዕልኺ መርምርያ እምበር ከምሱ ኢልካ ቆዮቋ ገለ እንታይ ኣፍሊጥኩ መን ኢልኩ ወይለከ ኣነ ዋ ነዚ ዲና ኣብዒናኪ ገለ ምሽ ኣለኪ ትዘዕበዮሲ ከም ዘይግብኦም ጌርካ እንድሕር ወሲድካ እቲ ቆልዓሲ ይሳቐ እዩ። ቆልዓ ክትዕብዮስ ግዴታ እዩ። ኣዕቢናካ ድበሃል እንታይ ኣበይ ደኣ ክትድርብዮ ደኣ እሞ ንምንታይ ደኣ ድሙ ድዩ ደኣ ድሙ እያ ዘይተዕቢ ድሙ ሕጂ ዋላ ማን ሙታንቲ ገለ መለ ትገዝኣልምን እያ እዋ ሓቂ። እንታይ ገለ ገለ ወይ ንቤት ትምህርቲ ኺዱ ትብልኒ እያ፣ ምክንያቱ ንኸምኡ ኣይተፈጥረትን። ግን ሰብሲ ዓቢ ሓላፍነት እዩ ኣእምሮ ይሂቦ። ሕጂ ገሊኡ ሰብሲ ክኢለ ኢሉ ኣብቲ መራርሓ ገለ ምሳሌ ኣነ ማማ ጌጋ ባህላታት እወ መሓዛይሲ መሓዙተይ ከምዚ ኢለን ከምዚ ኢለን ኣብ ከምዚ ከምዚ ክንከይድ ኢና ኢለናን እሞ ኣነስ ከመይ ወይለከ ንኸምኡ ኢልና ዲና እዚ ኩሉ ነብልዓከ ነስትየከ ዘለና፣ ወላ ካብ ሰብ ንላዕሊ እኮ የብልዖ። እዚ ሕጂ ንዓ ቂር ይብላ፣ ሸኸም እዩ ኖ። እውይ እዚኣ ደኣ ኣቦኺ ኣይሰማምዓላን እዩ እንድዒ፣ እተን ቆልዑ ንሕና ኣይንፈልጠን ኢና እዛ ጓለይ። ካብ ዝኾነ ሰብ ንስኺ ንዓና ስለ ትብፅሕና ንሕና ኣብ ዘጠራጥር ቦታ ክትከደልና ኣይንደልን ኢና። ድሕሪ ኢልካ ፍቕሪ ሕዛ። ገለ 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 ምሽ ተጉድለላ ኣለኻ፣ ግን ብዓብዩ ግንስስ ንምዕባይሲ ከም ዘይግብኦኻ ጌርካ እንድሕር ተዛሪብካ፣ ወላ ሓንቲ ይገበርካላ፣ ኣብሊዕካያ ኣስቲኻያ፣ ካብ ሰብ ንላዕሊ ጫማ ይገበርካላ፣ ካብ ሰብ ንላዕሊ ይከደንካያ ገለ መለ። ንሱ ይምገደሳን ኣዘራርባ እየ ክዳን። ክንዲ መፂኻ እዛ ጓለይ እንታይ ኮንኪ? ከምዚ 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 ኮይኑ። ዋላ እንታይ ደለዎ እዩ? ደሞዝካ እንተነገርካየን ንውላድካ እንታይ እዛ ጓለይ ምገበርኩልኩ እኮ፣ ግን ክንድዚ እኮ ኢና ንወስድ። ትተሓሳሰብ ምስ ጓልካ። ሕጂ ክተፍቅረካ እንዳኣላ። ትተሓሳሰብ። ርኢኺ ኣለኺ? እዘን ከምዚአን ነዲኺ ከምዚአን ይበን። እዘን ክንድዚአን ናይ ገዛ ኽራይ። እዘን ክንድዚአን ከምዚአን። እንታይ ንዓስ ጸሊእና እኮ ኮይንና። ካብ ኩሉ እኮ ንዓይ ንስኺ ትቐርብኒ። ግን ካበይ እየ ከምጻልኪ? ሽዑ ምሳኻ ስእንቲ ኮይናስ ነቲ ስእነትካ ትቃለሶ። ምኽንያቱ ብምንታይ ብስነ ፍልጠትን ብፍቕርን ትገልጸላ ኣለኻ። ወይለከይ፣ ቀደም ኣነ ከመይ ኢለ ድየ ዓብየ? ወይለይ። ንሕና እኳ ጠሚና ኢና ዓቢና፣ ኣብ ከማይ ጠመየ እኮ እዩ። እዚ ኣለና ኩልናስ ሓደ ንኹን ደባል እዩ። ኣይበሃልን። ወተኸኢለ ኢላ እንድያ እታ ኣደ። እንታይ እዚ ፈሸርሸርከ? እንታይ እዚ ስእልካ ክስታይከ? ወይለይ፣ ስምዕ እንዶ፣ እንታይ ደገይርለይ ኣነ ኣቦይ? እንታይ ደገይራለይ ኣደይ? ወላ ምናልባት ደፋር ኮይነ ባዕልኺ ትፈልጢ እኳ ክትብለካ ትኽእል እያ። ኣይረድ። ኣይረድ፣ እወ። ባዕልኺ ትፈልጢ። ወለ፣ ኣደ፣ ከምኡ ክትብለካ፣ ከምኡ ከይትብለካ ግን፣ ዝኸውን ትዛረብ። እወ፣ ምገበርናልኪ። ዘይብልና ኮይንና እዛ ጓለይ። ኣበሃህላ ተጸብቕ። እወ፣ ካበይ ደኣ ነሞ ክነምጻልኪ ኢና? ምስ ረኸብና ኸኣ፣ ካባኺ ንላዕሊ ዝብጽሓና ደሎ እዩ። ከምቶም ዝደልደሉ እንተንድልድል፣ ድልዱል ከኣ ምገበርና። ኣጋጣሚታት ኮይኑ ናትናን ናይ ስድራና ዕድል ከምዚ ኮይኑ እንድሕር ኢልካ፣ ሕጂ እቲ ሽግር ንስኺ እውን ተኻፋሊት ኢኺ፣ ምሳና ሕሰቢ ትብል ኣለኻ ማለት እዩ። እንተ ነጺግካዮ ግን ክትነጽገካ እያ። ግድን። ሕጂ መብዛሕቲ እዘን ቀልጢፈን ንዝኾነ ሰብኣይ ብደገ ደገ ወይ ንዝኾነ ወዲ ዝፈትዋ እኳ እንታይ ምስኪ ፍቕሪ ናይ ስድራ ቤት ዘይብለን እኮ እየን። እንታይ ትዛረብ ኣለኻ? እዋ፣ ምኽንያቱ ግዳይ ይኾና ኣለዋ ውሽጠን ማለት እዩ። ባዕልኺ ትፈልጢ ይበዝሐን። ባዕልኺ ትፈልጢ፣ ወይለከ፣ ጫማ ይገበርኩ ካብኡ ንላዕሊ፣ ወይለ፣ ዋ፣ ኣብ ኣፈን ወረ ከምዚ የብላ። ዳርጋ ናይ ኣንስቲ ባህሪ ተገበርና፣ እዚ ሰበይቲ ኣይካ ይብልና። ኣይብሉን እዮም ደሓን። ኖ፣ ኖ፣ ዋ። ትምህርቲ ዋ፣ ከምዚ ይብላ ኣፈን። ዋ፣ ዝኻ፣ ዋ። እታ ቆልዓ ጨነቃ፣ እንታይ እየ ኣነ ደኣ? ንምንታይ ድዮም ወሊዶምኒ? ንኣ ክብሉኒ ድዮም? ንኸጨንቑኒ ድዮም? ክብሉ ይኽእሉ። ስለዚ ወዲ ሰብሲ ኩሉ ሻዕ ክወልድ ከሎ ጥራይ ምውላድ ዘይኮነ፣ ምስ ተወልደ እንታይ ይገብረሉ ዝብል እምነት ልብና። ስለዚ ኩሉ ሻዕ ውላድካ ናቱ ጽቡቕ ተደሊኻ፣ ንስኻ ኣኮሳኹሳ ክትክእል ኣለካ። ኣኮሳኹሳ ማለት ልክዕ ማይ ተስትዮ ገለ ኮሳኹሳ፣ ኮሳኹሳ ዓይነቱ ፍለይ፣ ኮሳኹሳ ዘረባ እዩ። ብልዒ ኣይኮነን ዘንብሮ ንቆልዓ። ቆልዓ በይን ብልዒ ኣይኮነን። ብልዒ ግዴታ እንድዩ። ምስ ብልዒ ኣዘራርባ፣ ሓልዮት፣ ግቡእን ዘይግቡእን ቀሰይ ጌርካ፣ እዚኣስ ወላ ወዲ 5 ትብሎ። ወዲ 5 ዓመት ተኒዕካዮ፣ ወዲ 5 ዓመት ግቡእ እንተ ስኢኑ፣ ሙሉእ ሰብ ኣይከውን እዩ። ወዲ 5 ዓመት ኮፍ ኣቢልካ፣ ንዓስኪ፣ ወዲ 5 ዓመት ኮይ። ንስኻስ ወዲ 44 ዓመታ። ስማዕ እስኪ፣ ትማል ደኣ ኣበይ ከይድካ? ምሽ ከምዚ የስታሽ። ትማል ደኣ ባባ ኣብለካ። ባባ ትማሊ ልክዕ ኢኻ እዛረብ። በርካ ኣስቂርካዮ እንዲኻ። በዚ ገይረ ምስ ከድኩ ኣብቲያ ዘላ ሃስታይ ኣብኣ ፃወት ውዒለ ገለ መለ። ኣብኣ ጫማይ ንእሽተይ ተቐዲዳ ገለ መለታት ገለ። ሕጂ ኣብኡ እስኻ መምርሒ ስማዕ እንዶ። ጫማ ብቐዳማይ ገዚኤልካ። ሕጂ ኮንቨርሴሽን ኢኻ ትገብር ዘለኻ፣ ዝርርብ። ቆየቋ ኣይኮነን። ገዚኤልካ። ሕጂ ካበይ ክገዝኣልካ እየ? በጃኻ እባ፣ በጃኻ ዋላ እታ ኮንጎ ጌርካ ኺድ። እቲኣ መዛወሪት ትኾን ክሳዕ ኣነ ገንዘብ ዝረክብ ትገብሮ ከለኻ። ሕጂ እንታይ ትኸውን ኣለኻ መሰለካ? ሓላፍነት ተሸክሞ ኣለኻ። ሓላፍነት ተሸክሞ ከለኻ ብሓይሊ ኣይኮንካን፣ ብስነ ፍልጠት። እቲ ቆልዓ ሕጂ ሓላይ ናይ ኣቦኡ ከዓ ኸውን። ደጋዊ ጽልዋ እውን ኣይክህሎን እዩ። ኣብታ ገዝኡ እንድሕር ብጽቡቕ ተሃኒጹ ኣይክህሰን እዩ። ዳሕራይ ልክዕ ከምቲ ኣቦኡ ዝሓለየሉ ንሱ ነቦኡ ሓልየሉ። ስለዚ ቆልዓ ልቢ የብሉን ማለት ዘይኮነሲ፣ ስለዚ እዚታት ከምዚ ይጎድለና ማለት እዩ። እዚ ኩልና ንፈልጦ ማለት እዩ። ምናልባት ዋላ ዓቢ ኢንጂነር ክጠፍኦ ይኽእል። ሕጂ ገለ ፈሊጥካ ኣብ ኣተዓባብያ ዓቢ ግደ፣ ምናልባት ጥዑያት ወለዶ ተትርፍ ተደሊኻ ወይ መሰረት ዘለዎ ጸጋ እንደደለኻ፣ ቀዳማይ ነገር ፈታዊ ነብስኻ በይንኻ ክትከውን የብልካን። ፈታዊ ስድራኻ፣ ፈታዊ ኣሕዋትካ እንድሕር ኮይንካ፣ ኩሉ ሻዕ ናብራኻ ዕዉት ኮይኑ ይወጽእ ማለት እዩ። ናይ ቀደም ብልሂ ዝኾነ ክብርታትን ወግዕን ናይ ኣቦታትናን ይምለሰልና፣ እቲ ዘሎ ኸኣ ብዝዓበየ መልክዑ ይቐጽለልና ክቡራት ተዓዘብቲ። ምኽንያቱ ከምዚ ክትገልጸልና ዝጸናሕካ ሓንቲ ብልጽቲ ስድራ ቤት ብሉጽ ሕብረተሰብ እዩ ዝሃንጽ፣ ከምቲ ኩሉ ግዜ ንብሎ። ብሉጽ ሕብረተሰብ ከኣ ብልጽቲ ሃገር እዩ ዝሃንጽ። ስለዚ ተራ ስድራ ቤት፣ ተራ ኣተዓባብያ ቆልዓ ቀሊል ኣይኮነን። ኣብዚ ሕጂ ንእሽተይ ጥቕስ ኣቢልካልና ጸኒሕካ፣ ኣተዓባብያ ቆልዓናሲ ከም መሓዛና ጌርና ክነዕብዮ ኣለና፣ ውላድና ኣዕቢና ክንሪኦ ኣለና፣ ብኡ መጠን ስለ ዝህነጽ ክንብል ጸኒሕና። ኣዝዩ ኣስጋኢ ዝኾነ ክስተታት ይረአ ኣሎ ኣብ ደርጋ ዓለም ለኻዊ እዩ። ሞባይል፣ ቆልዓ ሞባይል ይሕዝ፣ ኣደ ሞባይል ትሕዝ፣ ናይ ፊልም ኣዲክትድ ትኸውን። እዚ ጠንቁን ሳዕቤኑን እንታይ ኮይኑ ይረኣየካ ኸውን? ኣብ ስድራ ቤት ክፈጥሮ ዝኽእል ጽልዋ። ሕጂ እንታይ ይረኣየካ መሲሉኪ? እዚ ቀንዲ ንህይወትና ስሩዕ መንገዲ ከትሕዞ ዝኽእል ብስለት ናይ ኣእምሮና እዩ። እዚኣስ ክንፈልጣ ኣለና። ብስለት ከዓ ጥራይ ናይ ተፈጥሮ ብስለት ዘይኮነሲ ካብ ከባቢኻ ትበስል ኢኻ። ንሕና መጀመርያ ግዜ እንታይ ክንከውን ኣለና መሲኪ? እዞም ንሕና፣ ኣነ ሕጂሲ ተዛሪበ ማለት ኩሉ ገይረ ማለት ኣይኮነን። ብዙሕ ብዙሕ ጌጋታት ትፍጽም እየ ኣነ። ስለዚ በቲ ዝፈጸምክዎ ኣብዚ ክገልጾ እውን ጌጋ እዩ። ሕጂ ክንእርም እንዲና ኣብዚ መጺና። ዋላ ከም ስራሕ ንሓዞ እዚ ዘረባ እዚ። ሶ ኮርስ ጌጋታት ገለ፣ ግን እቲ ጌጋታትና ዘኪርና ከምቲ ጌታትና ተጋግዮም ካይጠፍኡ ኢልና ኢና እምበር ንሕና ኣነ እኮ ሕጂ ዝረባሕኩሉ፣ ኣነ ካይብልሲ ንዓይ ዝመስሉ ማለት እየ። ኣነ ኣይበሃልን እንድዩ። ኣነ ዝብል ሰይጣን እዩ። ግን ንዓና ዝመስሉ ከምዚ ንዓና ዘይረብሑ ኣለዉ። ዘይረብሑ ኣብ ጌጋታት እውን ዝኣተዉ ኣለዉ። ግን ጌጋታቶም ኣሪሞም ንሰብ ክመኽሩ ከለዉ ከዓ ደስ ይብለካ። እምበር ሕጂ ኣነ ልክዕ እየ ዝሰርሕ፣ ናተይ ከምዚ ኣነ ዝዛረቦ ማለት እዩ። ግንሲ ከምኡ እንተኾንና ከምዚ ኣነ ዝዛረቦ፣ ከምዚ ኣነ ዝመኽሮ ምኽሪ፣ ከምዚ ኣነ ዝህቦ ገለ እንተንኸውንሲ ከመይ ዓይነት ሕብረተሰብ ምተፈጥረ ኢልካ እንድሕር ፀጊርካ ኩሉ ሻዕ ጥርኑፍ ስድራ ቤት ልክዕ ጌጋ ካብ 1000 ሓደ ጌጋ ክህሉ ይኽእል። ስቕ ኢልካ ጥፉእ ምዃን። ሞባይልሲ ንምንታይ ተሰሪሑ? ንምንታይ መፂኡ? ንመራኸቢ ድዩ? ንፍልጠት ዲኻ ክትወስደሉ? ገለ ዘይፈልጡ ኣለዉ። ኣብ ሞባይልሲ ብዙሕ ነገራት ኢኻ ትርኢ። ኣነ ሕጂ ሙሉእ ጥዑይ እየ ማለት ኣይኮንኩን። ንምሳሌ ካብ ስነ ምግባር ዝረሓቐ ትርኢ። ዘየድሊ ነገራታት፣ ሰብ ዘጋጩ ዘረባ ትርኢ። ንምሳሌ ገሊኡ ሰብሲ ሕጂ ሃይማኖት ንፍትሒ፣ ንሰላም፣ ንፍቕሪ፣ ንምክብባር እዩ። ሃይማኖትሲ ንፍቕሪ፣ ንሰላም፣ ንምክብባር እዩ መፂኡ። ዓለማዊ እውን ኣይኮነን። ምኽንያቱ እምነትሲ ዓለማዊ ኣይኮነን። ዓለማዊ መፈተኒ እዩ። እምነት ግን ሓደ ማለት ናይ ሕልና ጉዳይ እዩ። ሕጂ ንገሊኡ ሰብሲ ንእግዚኣብሔርሲ ክዘርየሉ ይደሊ። እግዚኣብሔር ዘራየ ኣይደልን እዩ። እግዚኣብሔር እንታይ ይደሊ መስኪ? ንድኹም ሰብ ዘይምብዳል እዩ። እታ እምነት እሳ እያ። ምሳሌ ዋላ ኣብ ዝኾነ መፅሓፍ እንድሕር ርኢኻ፣ ዋላ ኣብ ናይ ክርስትና፣ ዋላ ኣብ ናይ ምስልምና፣ ዋላ ኣብ ናይ ኦሪት እንድሕር ርኢኻ፣ ሰብ በድል ዝብል የብልን። እከለ ንእከለ ስለ ዝሓገዘ ከም ዝጸደቐ ገይሮም እዮም ዘቕርብዎ። ንምሳሌ ሰብ ገንዘብካ እንተወሲዱስ መሊስካ ገንዘብካ ወስኮ ዝብል ሃይማኖት ኣሎ። ብፀጋማይ የማናይ ሃቦ ዝብል ኣሎ። ሕጂ ከምዚ ዝሰርሐ ሕጂ እቲ ሰብሲ ማሕበር እዩ። ወላ እቲ ምስልምና፣ ወላ እቲ ክርስትና፣ ወላ እቲ ናይ ይሁዳ እምነትሲ እንተዝግበር ብዘየጋጊ ኣየናይ እቲ ክውን ገለ መለታሲ ሃይማኖት ስነ ምግባር እዩ። ምክንያቱ ገንዘብ ሰብ ዘይምብላዕ፣ ዘይናህካ ዘይምርኣይ፣ ከምኡ እንዳሉ ዝብል ንሱ ካይገበረ ከሎስ ንሱ ካይገበረ ባዕሉ ይዝሙ፣ ይሰርቕ፣ ይሕሱ፣ ገንዘብ ሰብ ይበልዕ ገለ ከሎ ንእግዚኣብሔር ሲ ይሓልየሉ። እግዚኣብሔር ዶ ሓልየት ይደሊ እዩ? እግዚኣብሔር ወላ ሓልየት፣ እግዚኣብሔር ኣይድርገፍ፣ ኣይዕንቀፍ፣ ኣይደፋነቕ፣ ኣይስርነቕ፣ ኣይፅሙ፣ ይህብ እምበር ኣይወሃብን እዩ። ሕጂ ሲ እንታይ በሃላ እየ፣ ኣብ ማስ ሜድያ ሲ ብዙሕ ድኽመታት ክትረክብ ትኽእል። ምሳሌ ንእምነት ከም መናገዲ ገይሮም ዝወስድዎ ኣለዉ። ብኡ ሰብ ዘጋጭዉ ኣለዉ። ብዙሕ ኣብ ፀገማት ትርኢ። ምሳሌ ሰበይትስ ምስ ሰብኣይ ክትራኸብ ብቓል ኪዳን ሲ እዚ ሕግን ተፈጥሮን እዩ። ሕጊ እዩ ብቓል ኪዳን ምስ ሰበይትኻ ክትራኸብ ሓሊሉልካ እዩ፣ ኣምላኽ ሓላሊሉ ፈጢሩልካ እዩ። እንስሳዊ ኣሰራርሓ ዝግበር ኣብ ሞባይላትካ ኣሎ። እንስሳዊ እንስሳ እዩ ከምኡ ዝገብር። ንሰብሲ ናብ እንስሳ ቀይሮም ዘርእዩኻ ስኡ ኢልካ ክትሪኦን ፍጥረትካ ዘፅላእካ ነገራት ክትርኢ ከለኻ ሲ እቲ ሞባይል ሲ እንታይ ዓይነት የተሓላልፍ ኣሎ ይፈልጡን። ምናልባት ንሱ ከም ልክዕ ወስድዎ ኾን ወይ ከም ምዕባለ ዝወስድዎ ኣለዉ። ምክንያቱ እታ ምዕባለ ቃላ እዮም ዝፈልጡ እምበር ምዕባለ ዕብየት እዩ። ዕብየት እናወደቕካ ምኻድ ከማን ብውድቀት ዝዓብዩኻ ኣለዉ እኮ። ንቐፅል ኣብዛ ሒዝናያ ዝፀናሕና ሞባይል ጠንቅን ሳዕቤነትን ኣብ እወ ኖ ኖ እንታይ ዲ መሲሉኪ ምናልባት ኩልና ንስሕቶን ክረኣየና ዘይክእል ነገራት ክህሉ ይኽእል። ብኸምኡ እዩ ከዓ ሰብ ብዙሕ ነገራት ክፈልጥ ዘይክእል። ግን ነንፈልጦ ከዓ ኣለና። ሕጂ እንታይ ዲ መሲልኪ ሞባይል ንክልተ ነገር ተሰሪሑ ክኸውን ይኽእል። ምናልባት ነተን ድኹማት ሃገራት ዘዕንወን ጥራይ ክጥቀሙለን ከም ዝኽእሉ ምናልባት ነቲ ጥርጥር ኢኻ ኖ ነተን ዝዓበያ ሃገራት መራኸቢ ገብሮ፣ ነተን ድኹማት ሃገራት ከዓ ምናልባት ንዕኦም ዘድልዮም ምሳሌ ሓጂ ሓነሰ በቲ ናተይ ግምት ኖ በቲ ኣነ ዓይ ዝርዳእኒ ኣነ ምስ ሰብ ክሽቅል ከለኹ ሲ እንታይ ይገብረኒ እቲ ዘሸቅለኒ ብጀካ ገዝኡ ካልእ ገዛ ከም ዘይፈልጥ ይገብረኒ። ሕጂ እዚ ናይቲ ሰብኣይ ታክቲክ እዩ። ኣነ ሕጂ ብስለት እንድሕር ኣለኒ ክብድሎ እየ ማለት ዘይኮነሲ ክብድሎ እየ ማለት ዘይኮነ እቲ ንሱ ኣብ ልዕረይ ዝገብሮ ዘሎ ተፅዕኖ ፈሊጠ ካብቲ ተፅዕኖ ሓራ ከውፃኒ ዝኽእል እንታይ ምስ ናተይ ብስለትን ናተይ ተባላሕነትን ሶ ኢልካ ኣይኮነ ብጥሩሕ የለን። እንካን ሃባን እዩ ዓለም። ሕጂ ኣብ ናይ ኣዴታት እንድሕር ርኢና ቆልዓ ከምቲ ዝገበርካዮ እዩ ዝኸውን። ንምሳሌ ቁርሲ በዓል ኣዴኻ ትፈልጥ ናይ ምንታይ ኣዴኻ ቁርሲ ይበሃል ድዩ ዝወለድካዮ ውላድ? ኖ ፅንሕ በል ቅጫ ክንገብር ኢና ዝወደይ ህድእ በል እዩ ዝበሃል ወድኻ እንድዩ። ቆልዓ ግቡኡ ካይረኸበ ዝዓቢ ቆልዓ ንህብረተሰብ ጎዳኢ እዩ። ነቲ ህብረተሰብ ሃሳይ እዩ። ወይ ቀታሊ ሰብ ይኹን ወይ ድሁል ይኹን ኣይትርእዮምን ድኺ። ስምዕ እንዶ ብዙሕ ፀገማት ኣሕሊፉ ዝኸይድ ሰብ ነቲ ፀገማት ክቆፃፀሮ ዘይክእል ግዴታ እኮ እዩ። ወላ ናይ ኣእምሮ ጉድለት ገለ ኣይትርእዮም እንዲኹም እዞም ኣብ ሹቕ እናተዛረቡ ዝኸዱ ገለ መለ ገለ እዞም ገለ ካብ ስድራ ቤት የብሎምን ማለት ኣይኮነን። ኣይተጠንሱን ገለ መለ ወይ ከምዚ ናህና ኣይተመስርሑን ማለት እኮ ኣይኮነን። በደል ናይ ኣተዓባብያ እዩ። በደል ናይ ኣተዓባብያ ማለት እንታይ ማለት እየ ቃል ብቃል መሲልኪ? ምክንያቱ ስምዒ ዋላ ኣነ ሕጂ ኣብ ጉዳያት ኣብ ንዓይ ዝረኣየኒ ጉዳያት ክኣቱ እንድሕር ኮይኑ ንዓይ ዝረኣየኒ እዩ እዚ ምናልባት ሰብ ናቱ ሚዛን ኣነሲ ይምርዖ ብናተይ ኣነ ዝዛረብ ዘለኹ እንድሕር ተመርዕየ ደሞዘይ ይሪኦ ደሞዘይ ይሪኦ ደሞዘይ ምስ ረኣኽዎ እዚ ደሞዘይ ንምንታይ ይኣኽለኒ ነቲ ዓቕምታት ይድሩት እንድዩ ንብልዕናን ነተን ሰለስተ ግዜ ይንኣሳ ይዕበያ ዓቕመይ ድሩት እዩ ሞያ የብለይን። ብተወሳኺ ንኽዳንና ዝኸውን ንገዛ ኽራይ ካብኡ ተርፈና የለን። ምናልባት ተረፈና ገለ ጋሻ መፂና ሻሂ ክነኽስትዮ እምበር ከምዚ ቅሙጥ ነገር የብልናን። ኣነሲ 10 ቆልዑ ምነ ብናይ መን ዋጋ እዩ? ኣይተመሓየሽኩን እኮ። ሞያ ብለይ ገለ ይክእል። ንምሳሌ ሲ ኣነስ ውርድ ኢለ ንሹቕ ከይደስ ሞያ ኣለኒ ኮይኑስ ንሓንቲ ኢንስትሩመንት ዓርየስ 3000 ዝረክብ ኣብ መዓልቲ ድሕር ኮይነ 10 ክወልድ ግቡእ እዩ። ናለሲ ነቶም 10 ከዓ ሕማቕ ሓሲበሎም ዘይኮን ናቶም ፅቡቕ ክርኢ፣ ብትኽክል ብዝግባእ ክትዕብዮም ናቶም ትኽእል ብዝግባእ ኮይንካ። ከዕብዮም፣ ክሕንቀቑ፣ ከፍቅሮም፣ ተፋቒሮም ክነብሩለይ እንድሕር ኮይኑ እዚ ናይ ብሓቂ ንፉዕ እየ ይበሃል። ገሊኣቶም ሕጂ ዝተውዒልክ ኣለኻ እታ ክምለሳ እታ ናተይ። እዋ። ኣነ ናይ ምሳሕ፣ ናይ ድራር፣ ናይ ቁርሲ፣ ናይ ወርሒ ክእል፣ ገዛ ክራይ ክኸፍል ይኽእል፣ ቁሩብ ከዓ ናይ ሻሂ ተርፋኒ። ከጃህር ዝኽእል ገንዘብ የብለይን። ዋላ ጫማ እውን ዓርየ ቀይራ ኣይክእልን። ድሕሪ ሳልሳይ ወርሒ ኣጋይሽ ተን ናይ ሻሂ ኣኪበ ድማ ናብ ጫማ ቀየራ። ሕጂ ኣነ ብፀቢብ ዕድል ይኸይዳ። ኣነስ ኣርባዕተ ውላድ ይምነ። ዋ፣ ሕጂ ኣነ እንታይ ረብረ? ብዕድሎም ይዓብዩ። ብዕድሎም ይዓብዩ ኢልካ ዶ ግደፍ እዩ? ከምኡ እንተኮይና ብዕድል ናይና ደኣ ኮፍ ኢልና ደኣ እግዚኣብሄር፣ ኩልና እዞም ኣመንቲ፣ እዞም መለኮታዊ እምነት ዘለና፣ እዞም ናይ ኣብርሃም ንኣምን ኮፍ ዘይንብል ኣብ ገዛ። ማለተይስ መኣዲ ካብ ሰማይ ክወርደና ነቢያት ዲና ንሕና? ሓቀ ኣስተውዕል እሞ ሰብሲ ዓቕሙ ክፈልጥ ኣለዎ። እንታይ ማለት እዩ? ከምኡ ማለት እዩ? ክትነብሮ ኣይከኣልካ። ትኽእል ሰዓት ክትኸዶ። እንድሕር ክተጥብቦ ዘይክኢላ፣ ጸባ ክትገዝኣላ ዘይትኽእል ኮይንካ፣ ካልእ ብዙሕ ኣይትግበረላ። ካልእ ዝግበር ኣሎ እንድዩ፣ እንጀራ ጸጋ እንድሕር ሂቡካ፣ ሃብቲ ሂቡካ፣ ይግበር ኣሎ። ንስኹ ትገብረላ ኣይትኽእልን። ግን እቲ መሰረታዊ ጸባ ክትገዝኣላ ዘይትኽእል እንድሕር ኮይንካ፣ ጽቡቕ ብልዒ ማለት ሲ ንዕኡ ከም ተጥቡ ደፊኡ ዝግዝፏ ገለ ከመልክዓ ዘይኮንሲ፣ ነቲ ጡብ ዝኸውን ቆልዓ እንድሕር ዘይተበልካ፣ እቲ ቆልዓስ እንታይ ገበረ? ከምዚ ኣብ ምንታይ ተምጽኦ ኣለኻ? እዋ። ከምዚ ስቕ ኢልካ ንፈተነ ምሽ ኣለከ፣ ተተሰብረ ተሰብረ፣ እንተተዓረየ ተዓረየ። ውላድ ግን ክቡር እዩ። ውላድ ሓላፍነታዊ እዩ። ውላድ ኣተዓባብያኻ እንድሕር ዘይዓሪኻሉ፣ እንድሕር ክተብልዖ ክተስትዮ፣ ኣተዓባብያ ክትዕርየሉ እንተዘየምጽኻዮ እውን ሓጢኣት ኣይኮነን ዝብል እምነት ኣለኒ ሕጂ ኣነ። ምናልባት ዝግባእ ጌርካ ክተዕብዮ ዘይትኽእል ተኮይንካ። እወ፣ እንድሕር ኮይንካሲ፣ እንድሕር ጽቡቕ ጌርካ ክተዕብዮ፣ ጽቡቕ ጌርካ ክትመኽሮ እውን ዘይትኽእል እንድሕር ኮይንካ፣ ባዕልኻ ብሱል ተኮይንካስ፣ ምናልባት ሕጂ እንታይ ይብል ሕጂ ኣነ፣ እዚ ድላዩ ምናልባት እዚ ሱቕ ኢሉ ዝወለድ ገለ መለ ሰኣን ብስለት እዩ። ከም ሱቕ ኢልካ ዘዕብየሉ የለን። ቆልዓ እንድሕር ሕር ኣቢልካዮ፣ ንዓኻ ሕሪሩስ ንጎረባብትኻ ይሕርር። እወ፣ ምኽንያቱ ተስፋ ቆሪጹ እንድዩ። ጥዑም ዘረባ ይሰምዕ፣ ገለ መለ ይሰምዕ። ባባ፣ ወዲ እከለሲ ጫማ፣ ጫማ ክረግጸካ እየ፣ ወዲ ከልቢ። ወይኔ። እዎ፣ ከምኡ ዝብሉ ኣለዉ፣ ዋዛ ከይምሰኪ። ገለ ገለ ፍልጠት ክረግጸካ እየ፣ ጫማ ከኣ ደሊኻ? የለካን ጥልቲ ጫማ፣ 3 ዓመት ዝገበረ፣ ኣስፊኻዮ ግበሮ። ኣታ ባባ እሞ በይነይ ኣነ ከምኡ ክኽደን ገለ መለ፣ ኢሉሲ፣ ወይ ኣነ እንታይ ክገብር እየ ኢሉ ምስኡ ክሓዝን ምሽ ይግባእ። በታ ካልእ ሸነኽ። ዋ፣ ኦይ፣ እንታይ ደኣ ክገብር እየ ደኣ? ስቤዛ ከኣ ጌርናዮ። እንታይ ደኣ ክገብር እየ ዝወደይ? ትረዳዳእ። ምርድዳእ ከኣ እኮ የለን። ኣብ ርእሲ እቲ ስእነትሲ ጸቕጢ ከኣ ርኢ። ኣነ ወዲ ተኽላይ ኣነ። ሳዕቤኑ እንታይ ይኸውን ነቲ ቆልዓ ምስ ዓበየ? ብኸምዚ ዝዓበየ። ወይ ቀታሊ ሰብ ይኸውን። ኧረ በስመ ኣብ። እዋ፣ ዘይረዳዳእ፣ ምሽ ኣለዉ ከምዚ ላቑንጋ። ኣብ ሸቓይ ርኣኽ እንተ፣ ብኸምኡ ዝዓበዩ እኮ እዮም። ካይተንከፍካዮም። እንታይ እሞ? ናይ ምርድዳእ ዓቕሞም ኩሉ ኣባታቲኾም ኣዕብዮሞም። እስኪ ከመይ ይብል? ላማወጋ። ጅግንነት ከይኮነ። እዋ። ቅብጸት እዩ። ላማወጋ። ኖ፣ ኖ፣ ምሳኻ ይዛረብ የለኹን። ዋ፣ ገጾም ኳ እሱር። ከምኡ ገይሮም ዘዕበይዎም እዮም። ከተረድኦም ተፈቲንካ ከ መሊሶም ንህሩ። ኣይፈልጡን እዮም፣ ነቒጾም እንድዮም። ሰብ እኮ ብንእሽቱ እዩ ዝርዳእ። እዚ እኮ 30 40 ዓመት ገይሩ እዩ። ድሓር ገጹ ከመይ ገብሮ? ምሽ ኣብ ሹቕ ከምኡ ኣሎ። እዎ። እንታይ ኣስመራ ድያ በዲላቶ? ዋ፣ ከምኡ ትብልና፣ ከምዚ ርምርቃ፣ ኣስመራ ድያ በዲላቶ? ሰብ ድዩ ንዕኡ ዝበደሎ መን ይመስልኪ? ቀደም ንዕኡ ዘዕብይዎ ብብስለት ኣየዕበይዎን። ብስለት እዩ ዝበሃል። ብስለት ማለት እንታይ ማለትካ? ነፍስኻ ምእላይን ከባቢኻ ኣሊኻን ዝመጽእ ዕድልካ ምፍላጥ። ብዓቕምኻ። እስከ ካብዛ ርእስቲ ከይወፃና ብኻልእ መልክዕ ከዓ ንርኣያ። ብስጥመት በቦን ኣደን ዝዓበየ ውላድን ሕጂ ዝኾነ ፀገማት ክፍጠር ከዓ ይኽእል። ፍትሕ ዝደልዮ ሰብ የለን፣ ግን ብዝተፈላለየ ሽግር ፍትሕ የጋጥም እሞ እቲ ቆልዓ ግዳይ ይኸውን ንብሎ። ሕጂ ፍልልዩ ዋላ እቲ ዕቤት ናይቲ ሳዕቤን ኣብ መንጎ ስድራ ዝዓብን ኣብ መንጎ ዝተፋትሑ ስድራ ዝዓብን ውፅኢቱ ኸ? ኣወድ መጀመርያ ግዜ እንታይ ድዩ መሲሉኪ? ምናልባት ንሕና ኣብዚ ናይ ብዙሃን መራኸቢ ሰብ መተዓረቕን ሰብ መተሓቋቆፍን መመሓየሽን ስለ ንዛረቦ ዘለና ብዙሕ ንምሳሌ ቆልዓ እቶም ሕጂ ኣብ ክልተ ኢና ንኸፍሎ፣ ናትን ኔጋቲቭ ፖዚቲቭ ንዛረብ ኣለና። ኔጋቲቭ ፖዚቲቭ መካየድቲ እንድዮም፣ መጠነኛ ኔጋቲቭ ነቲ ፖዚቲቭ የመዛዝኖ እዩ፣ ባላንስ ይገብሮ። ከምዚ ኤሌክትሪክ ሕጂ ፖዚቲቭ ማለት ኣወንታዊ ምስ ኣወንታዊ ሕጂ ብርሃን ኣይህበካን እዩ። ወሳድን ወሃብን ክህሉ ኣለዎ። ሕጂ ሙሉእ ጌጋታት ክህሉ የብሉን ኢልና ኣይኮንና ንዛረብ ዘለና፣ ግን መሰረታት ኢና ንዛረብ። ክደን ኣለዎ፣ ወርቂ ክገብር ኣለዎ፣ ገለ መለ ገለ ኣይበልናን። ወይ ተሓንቂቑ ስቕ ኢሉ ባፅዕ ከይዱ ኮነ መለ ከምዞም ዓበይቲ ሚልዮነርስ ናይ ዓለም ኣይበልናን ንሕና። ንሕና ንብል ዘለና መሰረታዊ ነገራት፣ ካብ መሰረታዊ እንታይ እቲ ቀንዲ መሰረታዊ ነገር ዘረባ እዩ። ዘረባ ክትክእል ኣለካ። ምስ ወለድካ ውላድካ፣ ካብ ውላድካ ንላዕሊ ዝብፅሓካ ስለ ዘየለ ንውላድካ ፀገምካ እውን ትነግሮ። ካብ ውላድካ ንላዕሊ ዝብፅሓካ የለን። ኣነ ንጓና ይነግሮን እየ ፀገመይ። ጓና ጓና እዩ። ጓና ማለተይሲ ብኻልእ ነገራ ብብዙሕ ዘይብፅሓኒ ሰብሲ እዩ። ወደይ ግን ውላደይ ካብ ዓንዲ ሕቆይ ዝወፀ ካብ ዝፈትዋ ሰበይቲ ካብ ተራኽብዋስ ፈትየያ ማለት እዩ። ረኽባ ሰበይቲ ዝወለድክዎሲ እዚስ ካብኡ ንላዕሊ ዝብፅሓኒ ካብ ጓለይ ንላዕሊ ዝብፅሓኒ ስለ ዘየለ ናተይ ውሽጠይ ክነግሮም ንዖም ግቡእ እዩ። ኣነ ከምዚ ኢለ ከምዚ ኢለ ከምዚ ኢለ ከምዚ ኢለ ከምዚ ኢለ ወሊደካ ኢልካ እውን ሂስትሪ ትገልፀሉ እኮ ኢኻ። እቲ ወድኻ እኮ ዓርክኻ እዩ ዝኸውን። ተረዲኣክ ዶ እዚኣ? ብሽሓን ክንዲ እከለ ወደይ ወዳ 12 ምስ ኮነ ከምዚ ከምዚ ኢለ ምስ ወለድኩኻ ሽዑ ከምዚ ኢለ ከምዚ ኢለ ርኢኻ ዕዳ ኣትየ። ዳሕራይ ዕዳ ምስ ኣተኹ በብቁሩብ ከምዚ ገይረ ከምዚ ከምዚ ከፊለ ዳሕራይ ኣጋጣሚ ንስኻ መንጎ ሓሚምካ ከምኡ ኢልካ ትገልፀሉ። ሓይ ከምዚ ርኢኻ ሕክምና ከምዚ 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 ከፊልናልካ ከምዚ ሆስፒታል ኣእቲናካ ርኢኻ ኣነን ኣዴኻን ተጨኒቕና ገለ መለ ገለ ኢልካ ምእንታኻ ምእንቲ ፅቡቕ ክትዓብየልና ኣብኡ ከዓ ጥዑም ዘረባ ተእቱ ፅቡቕ ክትዓብየልና ንፉዕ ክትኮነልና ልዕሊ ሰብ ክትሓድረልና ዝወደይ ገለ እንተ ኢልካዮ ሕጂ ፍቕሪ ሕዞ። ናቱ ኔጌቲቭ ኣሎ፣ ሙሉእ ኔጌቲቭ ኣሎ። ሕጂ ናይዚ ንሪኦ ሕጂ ተኻልኣይ ንዛረብ እዚ በይኑ እሞ ነቕምጦ። ተኻልኣይ እንታይ እንታይ ኣቱ ዘለኻ እንታይ ኢኻ ሓፍ ኮፍ ትብለልና? ወዲ 12 ኮይኑ ክኢለ የድ እንዲ እንታይ ሓፍ ኮፍ ትብለና? ጥራይ ሕቑፍ ሰበይቲ እዩ ደሊ። ባዕልኻ ትፈልጥ። ኣቦይን ኣደይን ንዓይ እንታይ ዶ ገይሮምለይ? ምስ ቆልዓ እኮ ይካ ሰምዕ ዘላ ዝተዋስኦ እዩ። እንታይ ዶ ትውደና ኢኻ? ተኻኢሉለይ እኮ እዩ። እቲ ቆልዓ ከመይ ይብል? ኦፋ ኪድ ድሕሪ ሕጂ ባንን ሻሂን እውን ተረኺብካዮ እዩ። ባዕልና ተጨኒቑና እዩ ዘሎ። ኩሉ ሕጂ እንታይ ይብል? ኩሉ ይለጋጉሞ ኣሎ ነቲ ናይ ተስፋ። ኩሉ ሲሲ ይዓባብሶ ኣሎ። ዕብስ ኢሉ እቲ ቆልዓ ወፅእ። ኣብ ደገ ሕማቕ ሕሻዕ ሕማቕ ሰርሕ። ከምዚ ኣቦ ሕማቕ ገይርዎ ከሎስ ነብኡ ገለ ዓቕሚ ስለ ዘይብሉስ ንኻልእ ሰብ ይብድል። ዋላ ዒትሮ ሰብር ናይ ሰብ። ሕጂ እቲ ቆልዓ ድዩ ዝብድል ዘሎስ ኣቦኡ? ኣቦኡ እባ። በቃ ተወዲኣ። እዛ ናይ ሞባይል ትንክፍ ኣቢልናያ ዝፀናሕና ኣየብሰልናያ። እወ ሓራይ። እታ ናይ ሞባይል እንታይ ድያ ምስኪን? ሞባይል ጠቕሚ ኣለዋ። ጠቕሚ የብላን ክንብል ኣይንኽእልና። ምስ ስራሕ ተራኽበካ ምናጋን ነጋዴ እንድሕር ኮይንካ፣ ከምኡ እውን በዓል ሞያ እንድሕር ኮይንካ ትፅዋዕ ኣይጠቅምን እያ ዝብል ሰብ መጀመርያ ግዜ ታዊኽካ ዘረባ ኣይጠቅም። ሞባይል ፅቡቅ እዩ፣ የራኽበካ። ኣብ ገለገለ ናቱ ፀገማት ክህልዎ ይኽእል። ሞባይል ምናልባት ኣብ ሞባይል ዝፀዓን ነገራት ክተመምዮ ኣለካ። ናይ ፈኾስኮስ ክትመሃር ትኽእል። ካብ ሕብረተሰብ ወፃኢ ንፁግ ናይ ሕብረተሰብ ኮይንካ ኣዲክት ክትኮን ኢኻ። ብኡ ዘየድሊ ስኢልካ ልክዕ ንእስነት የድሊ እንዲ ንእስነት ደረት ኣለዎ ገለመለ ግን ክብረታትካ ሸይጥካ ንእስነት እውን ኣይጥዕምን ስለ ዝኾነ ክብረትና ክንሕሉ ገለመለ ግዴታ እዩ። ኣብ ሞባይል መሚና ዝግብኣና ክንፅዕን ከዓ ግቡእ እዩ። እዚ ናህና ተዓባብያ ይወስኖ። ተዓባብያ እኮ እዩ። እቲ ሞባይል የርእዩኻ ንምሳሌ ሕጂ ኣነ ክብል ከለኹ ሕጂ ኣነ ንሕና ማለት እየ። ኣነ ከምዚ ቁኑዕ እየ እቲ ኣነ ዝዛረቦ እዩ ከዓ ፅቡቕ። ሕጂ ገሊኣቶም እንታይ ክላስኻ ከምዚ ክብሉኻ ክእሉ እዮም። ክላስኻ ናቱ ዘይገበረ ገለ ክብሉኻ ክእሉ። ኣነ ሕጂ ዝብል ዘለኹ ኣነ ዘይገበርክዎ ብዙሕ ኣሎ። ሕጂ ኣቱም ንሕና እዞም ዘይገበርና ተበደልና ኢልና ሕጂ ንመኽሮም ኢና ዘለና። ከምዚ ገለ ሓሚምካስ ኣነ ከምዚ ከምዚ ኢለ ኮይነ እየ ሓሚመ ንብል ኣለና እምበር ንሕና ዕሩያት ኢና ማለት ኣይኮን። ግን ዝረኣየና ነገር ኣሎ። ንሰብ እንታይ ሰብ ክገብሮ ይኽእል ብመጠኑስ ከምኡ ፍልጠት ኣለና። ኣነ ፍልጠት ኣለና ኣነ ኣይበሃለን እንድዩ ኣለና። እዚ ዝረኣየና ኣሎ ዝፈልጥን ዘይፈልጥ። ሕጂ ኩሉ ሻዕ ዋላ ሓረስታይ እኮ ብደረጃ ፍልጠቱ እኮ እዩ ዘፍሪ። ከምኡ ማለት እዩ ኣብ ኩሉ እንዲኻ ተእትዎ። ሞባይል ናታ መኽሰብ ኣለዋ፣ ናታ ክሳራ ኣለዋ። እታ ክሳራ ገዲፍካ እታ ናይ መኽሰባ ትሰርሕ። እታ ናይ መኽሰባ እንታይ እያ? ትምህርቲ ተምህረካ፣ ምሳሌ ቋንቋታት ትገብረላ፣ ጂኦግራፊ ክትመሃር ጂኦግራፊ ተእትወላ፣ ልክዕ ገለገለ ተዋስኦ ኣብነታት ተዋስኦ ተእትወላ። ግን ካልእ ፀይቅን ስኢልካ ካብ ባህልኻ ዘርሕቐካ ተስፋ ዝቆርፀካ ሕጂ ድሕሪት እዩ ዝመልሰካ። ትሕቲ ዕድመ ቆልዑ ክሕዙ ኣለዎም ዶ ሞባይል ዋላስ የብሎምን? ኖ ኖ፣ እንታይ ድዩ መሲልኪ ምስቲ ዘሎ ካብቲ ዘሎ ቴክኖሎጂ ክትፈልዮም ኣይትኽእልን ኢኻ። ንሱ እውን ከም በደል ይወስድዎ እንድዮም ንሳቶም። መሊሶም ክገድዮም ዶ? እወ፣ ሕጂ እንታይ መስለኪ፣ ቀዳማይ ነገር እቲ ዕብየት ናይ ዓለም ዝመፅእ ዘሎ ክሪቲካል እዩ ንኩልና ሲ ብትግርኛ ኣፀጋሚ እዩ መፂኡ ዘሎ። ንምሳሌ ክትመምዮ ካብኡ ድሕሪት ክትተርፍ ካብቲ ቴክኖሎጂ ኣይግባእን እንድዩ። በርከ ኣብቲ ዘለኻሉ ዓለም እዩ ሕጂ ብቲ ንስኻ ዘለኻዮ ግዜ እዩ መፂኡ ዘሎ። ካብኡ ተነፂልካ ክትነብር እንድሕር ኮይንካ ናብራኻ እውን ክመሓየሽ ኣይክእልን እዩ። ምክንያቱ እቲ ናብራ ምምሕያሽ ምስኡ ተኣሳሰረ እንድዩ። ግን ኣብቲ ናብራ ምምሕያሽ ምምዝዛን ከ ኣለዎ። ኣይናይ ይጠቕመካ ኣይናይ ይጠቕመካን ሓላፍነት እዩ ኖ። ሕጂ ንሕና ጥራይ ቴክኖሎጂ ንብል እምበር ካብ ቀደም ሓዳር፣ ናብራ፣ ስራሕ፣ ንግዲ፣ ሞያ፣ ትምህርቲ፣ ምንባር ገለመለ ናቱ ሽግር ኣለዎ። ስቕ ኢልካ ሙሉእ ብሙሉእ ወዲ ሰብ ነፃ ኮይኑ ክነብር ኣይክእልን እዩ። ነፃ ኮይኑ ክነብር ዝኽእል ኮይኑ ገለመለስ ኣይመኣረገን ኣይመሞተን። ይቀያየር እንድዩ። እቲ ከዓ ከምቲ ዝቀያየር ከዓ ምስ ዝመፀ ተቀያይሩ ዝመፀ ከዓ ከም ኩነታቱን ከም ግዜኡን መሚኻ ንዓኻ እኽሊ ክመፅእ ከሎ ብገዛ ሰበይትኻ ስቕ ኢላ ዶ ተጥሕኖ እያ? ብኸምኡ ከማን ንምስሎ። ንምሳሌ ትነግፎ፣ ትነፍዮ፣ ትፀፅዮ ገለመለ ስለምንታይ እንታይ ስለ ዝደለየት እያ? እቲ ምግብስ ንፁር ኮይኑሲ ጥዕናዊ ዝኾነ ምግቢ ንክኾነላ ኢላ እያ ትገብሮ። ከምኡ ማለት እዩ። ነቲ ቴክኖሎጂ ከዓ ብኸምኡ ዓይነት ክንመምዮ ክንክእል ኣለና። ከምቲ ኣዴታትና ንእኽሊ ዝመምየኦ መሚና ኣይና ይጠቅም ኣይና እዚ እንታይ እዩ ደምስሶ ክትብል ኣለዋ። ቁሩብ ወላ ናይ ትምህርቲ ክእለት እንታይ እዚ እንታይ ክገብረልካ እዩ? ምናልባት እቲ ናቱ ሞባይል ኣምፅያ ትሪኦ። እዚ እንታይ ክገብረልካ እዩ ዝወደይ? ንዓስኪ ኢላ ከማን ተኣምራታዊ ምስ ባህሊ ዘይከይድ ኮይኑ ምስ ነፍሳ እያ ትጭነቕ። ንዑ ይኮን ውይ ኣንታ እከለ ወደይ እዚ እንታይ ክገብረልካ ወደይ? እዚ ናይ ሰይጣውንቲ እንድዩ ትብሎ ኖ ካይስንብድ ዕሪ። ኖ ኖ ማማ እንታይ ድዩ መሲልካ እዚ ወደይ ሕጂ ይመስለካ ኸውን። ከምዚ ኣነ ሕጂ ንማኽር ዘለና ከዓ ከምኡ ትመኽሮ ኣለዋ። ሕጂ ይመስለካ ኸውን ስለ ንእሽተይ ዘለኻ ምስ ዓበኻ ግን ክትጉሂ ኢኻ። እዚ መጥፍኢ እምበር መልምዒ ኣይኮነን። እዚ ካይትርኢ ዝወደይ እዚ ጥፉኣትን ዘይልሙዓትን ዘይደቂ ሰብን ዝገብሩልካ ህድእ ኢልካ ብስነ ፍልጠት ብምሕዝነት ተዘዛሪብካ ይምለሰልካ። ንዓል ኣቡ ካብኡ ዘይተሓይሽ ከለኻ ካብቲ ስእሊ ስኻ ንዓል ኣቡ ወይ ጨናዊ ረሳሕ ባዕለገ ክረግፀካ እዩ ሓርደካ እዩ። እንታይ እዩ እዚ ሕጂ መልሱ ኣዳፕት ዝገብሮ ማለት እየ። ሕጂ ሲ ናይ ተመርዓኻ ኣይኮነን ናይ ሓዳር ዝገበርካ፣ ናይ ዝወለድካ ኣይኮነ፣ ናይ ዝኸኣልካ እዩ። ዋላ ብስራሕ፣ ዋላ ብፅፈት፣ ዋላ በዘራርባ። Thank you. ፅቡቅ። ሕጂ እንታይ ክኾን ፅፈት ዝበሃል ኣሎ። እንታይ ሽሙ ክስታይ ክትኮን ኣላ፣ ፐርፈክት ክትኮን ኣለካ ብዓቕሚ። ሙሉእ ፐርፈክት የለን እንድዩ፣ ፅፉፍ ቅቡል ዝኾነ ዘረባ። እዋ። ኣብ ርእሲ ሰብ ክኣቱ ዝኽእል፣ ነቲ ሰብ ድማ ብቐሊሉ ክተረድኦ ክትክእል እንድሕር ዘይትኽእል ኮይንካሲ ህይወት እናኸበደ እዩ ዝኸይድ ዘሎ። ሕጂ ብጣዕሚ። እዚ ንሕና ሕጂ ንነብረሉ ዘለና ዓለምሲ ብጣዕሚ ከቢድ፣ ከቢድ፣ ከቢድ። ምስቲ ናይ ቀደም ቀደም ፎኪስ እዩ ነይሩ። እዋ። ሰብ ወድላትካ። ሕጂ ንውላድካ ክትቆጻጸሮሲ ድርብ ፍልጠት ክህልወካ ኣሎ። ማዕረ እቲ ቴክኖሎጂ ዓብዩ ዘሎ ርእስኻ ከዓ ምስኡ ክዓቢ ክኽእል ኣለዎ። ድሕር ከምኡ ዘይኮይኑ ግን እቲ ዝመዝእ ዘሎ ፀይቅታት ንወድኻ ዓብሊሉ ምናልባት ወድኻ መጉሃይኻን መጉሃይ ሕብረተሰብ ክኸውን ይኽእል። Who knows? ሕጂ እውን ይሰውረና። ብብዝሒ ግዜ ሲ እዝስ ኣዝማሪኖ እዩ፣ እዝስ ፋራ እዩ ዝብል ኣባህላታት እወ። ብልምዲ። ሕጂ ነየና እዩ ዝልክዕ ኣዝማሪኖ ዝብል ኣባህላ? ፋራ እወ፣ ትብሎ ኸ እንታይ ድዩ መሲሉኪ? ተፈላለና ሰባት ኣብ ምሳሌ ተፈላለ ደቂ ሰባት ከከም ዓቕምና ኢና ንመዝኖ ነገራት። ንምሳሌ ሕጂ፣ ገሊኡ ሰብሲ ዲቨርቲር ከም እንታይ ወስዶ፣ ገሊኡ ሰብ በረኻ ኸይዱ፣ ገለመለ ኸይዱ ብተፈጥሮ ድነቕ፣ ብእዋም ይድነቕ፣ ብጻድፍ ይድነቕ፣ በቲ ናይ ተፈጥሮ ሕግታት መስተማቕር ናይ ገለመለ ተፈጥሮ ኸ። ወገለ ዝሕጎስ ኣሎ፣ ካብኡ ከዓ ዝመሃር ኣሎ። እዚ ዲቨርቲር ናይ ገሊኡ ዲቨርቲር ኸ ከም እንታይ ወስዶ ምስኪ? ኣረቂ ጥርሙዝ ቢሉ ጥርሙዝ ኣቐሚጡ፣ ንዛ ኣረቂ ጥርሙዝ ሰኺሩ ብጎቦ ርእሱ እንድሕር ኣትዩ፣ ዋላ ብኸምኡ ከዓ ዝመዝንዎ ኣለዉ። ሕጂ ርአይ ከብታ ካልኣይ ነገራት እዩ ሕጂ ዝመዝን ዘለኹ። ንምሳሌ ሓደ ንዑ ህይወቱስ ከምኡ እዩ። ኣረቂ ብዚ ኣቐሚጡ፣ በቃ ሰብ ዋላ ክሪአሉ ደሊ፣ ንዘን ኣረቂ ሰትዩ ገለ መለታት ከም ዘይነበረ ኮይኑ፣ ዝገብሮን ዘብሎን ጠፊእዎ ገዛ ምስ ከደ፣ ምናልባት ንዕኡ እንታይ የውፅኣሉ እሱ? ዲቨርቲር የውፅኣሉ። ግን ተሓኺሩ ዲቨርቲር ኣይኮን። እዋ። ዲቨርቲር ሲ ንነፍስኻ ምዝንጋዕ፣ ንነፍስኻ ኣይኮንካ እንተዘናግዓ ዘላ፣ ንነፍስኻ ዝተስሕላ ኢኻ ዘለኻ ብውሽጢ። ንኹላትና ርድእቲ ክትከውን እዋ። ዲቨርቲር እንታይ ማለት እዩ? ንስኻ ንባዕልኻ ኸ ካበየኖት ኢኻ? ነፍስኻ ምስ መን? ምስ እዋ። ኣዝማሪኖታት ኢኻ ትምድባ ኖ፣ ዋላ? ኖ፣ ኣነ ኣዝማሪኖ እየ ኣይብልን። ኣዝማሪኖ እንታይ ከም ምዃኑ ኣነ ይፈልጥን እየ። እዋ። ማለትሲ፣ ካራክተር ኣዝማሪኖ ትብል መግለፂ ኣነ ንምንታይ ትውክል? ኣነ እሞ ዛረበኪ፣ እዋ። ካራክቴርያ ናይ ወዲ ስመራ ኣነ ይፈልጦን እየ። እንታይ ክተማልእ ኣለካ ወዲ ስመራ ክትከውን ሲ ኣይፈልጦን እየ ኣነ። ኣነ ሕጂ ይዛረብ እየ ዘለኹ እምበር፣ ልክዕ ኣነ ኣብ ኣስመራ ከተማ እቕመጥ። ዘየማልእኽዎ ነገር ክህሉ ይኽእል። እንታይ ስእሊ ፈጥረልካ ኣነ ኣዝማሪኖ ንምሳሌ ንዓኻ? ሕጂ ንምሳሌስ ዋላ ሓደ ሙሉእ ጉድለተይ ክነግረክ ይኽእል። እዋ። ማኪና፣ ሳይኮሎጂካሊ ይፈልጣ፣ እዋ። ፕራክቲካሊ ግን ኣይዘወርኩን። እዋ። ንምሳሌ እዚ በብሓደ ክመነልኪ ገለገለ ፀወታታት ኣሎ፣ ገለ ብዙሕ ምናልባት ምስ ናይ ከተማ ምዘን ይኸውን። ሰምዒ ዘለኺ? ብናይ ከተማውነት፣ ከተማውነት እንታይ እዩ መጀመርያ እኮ እዩ መፅናዕቲ ዘድሊ። ኣነስ ክነግሩኒ ኣለዉ። ከተማውነት ከ ብተፈላለየ እናገለፁለይ እኮ እዮም። ኣነ ወዲ ኣስመራ እኮ ይበልኩን። እዋ። ከተማውነት ኣብ ኣስመራ ምዕባይ ድዩ? ኣስመራ መጀመርያ እንታይ እያ? ኣስመራ እኳ፣ ኣስመራ ከም ኣስመራ ሃገር እያ። ኖ፣ ሓንቲ ከተማ እያ። እዛ ከተማ እዚኣ መናድቕ እያ። ኣይትዛረብን እያ። ተኹርዓካ እያ፣ ኣባሓጎታትካ ስለ ዝገደፉልካ፣ ጥልያን ከዓ ስለ ዘርሓት ገዛውቲ ገለ። ሕጂ ኣብ ኣስመራ እንታይ ስለ ዝገርካ ኢኻ ኣስመራ ዝያዳ ንዓኻ ትብፅሓካ? እቲ ገዛውቲ ስለ ዝሰራሕኻ ኢኻ? ኖ፣ ኖ፣ ማለት እቲ ሕቶታት እየ ኣነ ሕጂ ዘቕርብ ዘለኹ። እዋ። ወይ ኣብ ኣስመራ ዘሎ ሞያታት ስለ ትፈልጥ ዲኻ? ወይ ሕጂ ምስ ፈላጣት ከዓ፣ እዚ ሕጂ ዋላ ዘምፅኦ ዘረባ ገለ ቀዳዲሐ እውን ክኸውን እኮ ይኽእል። ሰብ ካብ ሓዊ ሰብ እኮ እዩ ዘምፅእ። ንምሳሌ ገሊኦም ሕጂ እንታይ ይብሉ? ወዲ ከተማ ዘብሎ ወዲ ሰብሲ ይብሉ። ስትሪት ዋይዝ ይብሉ። ስትሪት ዋይዝ ድማ ናይ ጎደና ብልሒ ዘለዎ ምሳሌ ወይ ዋይዝመን ምስ ይባላል። እዋ። ዋይዝመን ማለት ሲ ጎራሓል ወይ ለባም። እቲ ከተማ ሲ ረብሓታቱ ምዛር ግን ኣብ ከተማ ዘይትተለኻ ኩሉ እዩ ዝኽእሎ። ምሳሌ ኣነ ሕጂ ዋላ ሓደ ካብ ምቻ ገለ መለ ገለ ዋላ ካብዚ ምሻለ ካብዚ ቦንድ ገለ ገዝእ ሕብራዊ ገለ መለ ንሱ ተኸዲነ ኣብዚ ክሳደይ ንእሽተይ ጨና ገይረ ገለ መለ ናይ ምዝዋር ዓቕምስ ደሓን እዩ፣ ዝኾነ ሰብ እዩ ዝኽእሎ። ትገብሮ እኮ ይጠፍኣካ። እንታይ ኢኻ ክትገብር ትግባእ? ወዲ ኣስመራ ክብሉኻስ እንታይ ክትገብር? ገሊኦም ከዓ ሕጂ እንታይ ይብሉኻ? ሞያ ክትፈልጥ ኣለካ። ንምሳሌ ኣብ ኣስመራ ዝዕረ ወይ ከዓ እዚ ጎደናታት ናይ ኣስመራ ክትሪኦ ከላ ሕጂ ምሽ ንዘውር ኣነስ ካብ ካቴድራል ኣትሒዘስ፣ ካብ ጫፍ ካቴድራል ካብቲ ቤተ መንግስቲ ኣትሒዘስ ኒው ክሳዕ ክስታይ ይበፅሕ። ግን ኣብ ላዕሊ እንታይ ይስራሕ? እንታይ ቤት ፍርዲ ቤት ኣሎ? እንታይ ኣሎ? ናይ ንግዲ ድዩ? መሳርሒ ድዩ? መዐረዪ ድዩ? ዘይፈልጥ ተኾይነሲ ኣስመራ ንዓይ እንታይ ይገብረለይ? እቲ ገዛ ናይ ኣቦይ ኣይኮነን። ካልኣይ ኣብኡ ስራሕ ከዓ ኣይፈልጥ፣ ኣብኡ ከዓ ተፀዊዐ ከዓ ኣይሰርሕን እየ። ሕጂ ወዲ ኣስመራ ዝበሃልሲ ናይ ኣስመራ ነገራት ዝፈልጥ እዩ። ብኻልእ ርድኢት ከዓ ምናልባት ትሑት፣ ምቕሉል፣ ወዲ ኣስመራ ማለት ነታ ከተማ ዘመልክዓ ምቕሉል፣ ኣብ ጅግንነት ከዓ ጅግና፣ ሓያል ማለት ብርቱዕ ዘይኮነስ ሓያል፣ ክመርሓካ ዝኽእል፣ ከረዳእካ ዝኽእል፣ ከምዚ ዓይነት ከዓ ወዲ ኣስመራ ክበሃል ይኽእል። ግን ኣስመራ ደኣ ብምቕማጥ ኮይኑ ደኣ ወላ ኣድግስ ኣስመራ ቅመጥ እንድዩ ማለት እዩ። በንጻሩ ኸ? እወ ማለት እዩ። ኣድጋ ሕጂ ዋላ ሓደ ቦታ ካሶ ይዘውር። እንዳ ሻሂ ገለ እዩ ዘይኣቱ እምበር፣ ሕጂስ ኣብ ኣስመራ ምንባር ኣይኮን። ኣብ ኣስመራ እንታይ ምግባር እዩ ዘሎ? እንታይ ኢኻ ኣብ ኣስመራ? ብምንታይ ኢኻ ትፍለጥ? ትዕሪ ዲኻ? ትኽእል ዲኻ? ትዝውር ዲኻ? ስታት እዚታት ማለት እዩ። ፋራ ንብሎ ኸ? እንታይ መግለጺ እዋ ሕጂ ገሊኡ ፋራ እንታይ ምስኪ? ካብ ዝናእሽቱ ገጠራት መጺስ ኣብዚ ምስ መጸስ ፋራ ብሎ። እንታይ ብሎ ኣሎ? ኣስመራስ ኣይትብጽሓካን እያ ብሎ። ሕጂ ኣስመራ ከዓ እሶም ኣይሰርሕዋን። እቶም ፋራ ዝብሎ ዘሎስ ነታ ኣስመራ ጎደና ኣይሰርሕዋን። ዋላ ናይ ጂኦሜትሪ ክእለት የብሎም ገለ ብሎ። እንታይ ደኣ መስኪ ፋራ ዝብሎስ ቀልጢፉ ኣብ ቀደምሲ ኣቦ ካብዚ ይወለደካን እምበር ዋላ ሓደ። ዋላ እሱ ዋላ ካብኦም ንምሳሌ ኣነ ሓደሲ ካብ ሕምብርቲ መጺኡ 3 ወርሒ ገይሩስ ንዛ ኣሜሪካ ትርኢ ከለኺ ዝግዕታ ኣሎ ከምዚኣ ገይሩ። ረብሓ ማለት እዩ። ግዒቱሲ እንድሕር 2000 ዝረክብ ኮይኑ ኣነ 20 ቅርሺ ናይ ቁርሲ ዘይረኽበላ ኣስመራሲ ኣስመራ ንዑ ትብፅሖ። ስለዚ በቲ ናይ ብሓቂ ኣነ እየ ፋራ፣ እሱ ይኮነን። ካብ ሕምብርቲ ኮ ይመፅዩ። ኣነ በስመራ 30 ዓመት ገይረ፣ 35 ዓመት። ወለ ተወሊደ ክኸውን ይኽእል። 30 ኣብ ኣስመራ እንታይ ይግበር ዘይፈልጥ። ኣበይ ይሽቀጥ፣ ኮሚደረ ኣበይ ይግዛእ፣ ዳሕራይ ኣበይ ይሽየጥ ዘይፈልጥ። ንሱ ግን መፅእ ኢሉሲ ካብ ሕምብርቲ መፅኡ እንድዒ ተውህቦ ግዲ ኣለዎ ኮይኑ መፅዩስ ኣትዩስ ኣብዛ 3 ወርሕስ ነዘን ኩለን ድኳናት ፈሊጡ ዋ 2500 ሒዙ ገዛ ኸይድ። ኣነ ፅንፅዋይ ሒዘ ገዛ ኸይድ። ኣነ ወዲ ኣስመራ ፅዋዕ ማለት። ብዛዕባ ኣተሃናንፃ ስድራ ቤት፣ ቀጻልነት ሓዳር፣ ከምኡውን ኣተዓባብያ ቆልዑ፣ ጽቡቕ ስፍሕ ዝበለ መግለጺ ትህበና ኣለኻ። ክሳብ ክንድዚ ተመክሮ ናይ ሓዳር ካብ ኣዕለልካና፣ ሓዳር ኣለካ ዶ? እዋ፣ እንታይ ድዩ፣ እዚ ብዙሕ ሰብ እንድዩ ዝሓተኒ። ኣብ ብዙሕ ቦታታት ገለ መለ። ሕጂ ብተፈላለየ መንገዲ እቲ ዘረባ 10 ግዜ ሓደ ዓይነት ከይመስልሲ፣ ብተፈላለየ መንገዲ ከዓ ኢንተርቴይንመንት መዘናግዒ ኮይኖም ነቶም ሰምዑና። እንታይ ድዩ መሲሉኪ? ሕጂ ኣነ ንዓኺ ክሓተኪ እየ፣ ኣብ ቀሊል ሕቶ እስኺ ትምልሲ። ምንቲ እታ ዳሕራይ ክንምልሳ ምንቲ። ንምሳሌ ሕጂ ኣቦኡ ዘየዕበዮ ኣቦን ኣደን ዘይብሉ ቆልዓን ኣቦ ዘለዎ ቆልዓን፣ ኣቦን ኣደን ዘይብሉ ቆልዓን ኣቦን ኣደን ዘይብሉ ቆልዓ ዲፈረንት ናቶም ከመይ ትብሊ? ዘለዎን ዘይብሉን። ካልእ ክልተ እዮም ከዓ። ኣቦን ኣደን ጨሪሱ ዘይብሉ፣ እቲ ኣቦን ኣደን ትሪት ዝገብሮ እንድሕር ኣሎ። ሕጂ ኣየናይ ይሓይሽ ትብሊ እስኺ? እቲ ኣቦን ኣደን ዘለዎ። ኦኬ። ሕጂ ኣራይ ካልኣይ ከዓ፣ ካልኣይ ደረጃ። ኣቦ ዘይብሉ ኣደ ዘላቶ። ምስቲ ኣቦን ኣደን ዘይብሉ ኣየናይ ይሓይሽ? እቲ ኣደ ዘላቶ እውን ይሓይሽ። እቲ ኣደ ዘላቶ ሓይሽ። እኮ ሕጂ ይመዛዘን ኣሎ ማለት እዩ። ኣቦን ኣደን ዘይብሉ ከሎ፣ ኣቦን ኣደን ስኢኑ ከሎ፣ እቶም ዘዕብይዎ ሰባት ብቑዓት ተዘይኮይኖም ከ ዳርጋ ዘየለ እዩ። ዳርጋ ዘየለ እዩ። ዳርጋ ዘየለ ማለት እዩ። ሕጂ ኣነ መጀመርያ ግዜ ቴሮር ነይሩኒ። ከምዚ ፍርሂ ነይሩኒ። እቲ ብንእሽተይ ከለኹ ብቆልዓይ ከለኹ ፍርሂ ነይሩኒ። ምኽንያቱ ንምንታይ መስኪ ተማልአ ናብራ ኣይነበረንን። እቶም ዘዕበዩኒ ክፉኣት ኮይኖም ገለ ዘይኮነሲ ብቕዓት ሚስ ዝበሃል ኣሎ። ንምሳሌ ሕጅስ ዋላ እዚ ካሜራ መን ዝመልኣና ዘሎስ ብቕዓት እዩ። ዘይብቑዕ ሲ ክመልኣና ኣይክእልን እዩ። ክትበቅዕ ኣለካ ንዘኽታም ከዕብዩ ነቦን ኣደን ዘለዎ ዘይኮነሲ ንዘኽታም ከዕብዩስ ብቑዓት ኣይኮኑን። ምኽንያቱ ኣነ ዘኽታም እየ። ሕጂ ኣብቲ ርእሲ ኣቦን ኣደን እንተዘይብልካ እኳ ዘኽታም ኢኻ ወላ ይሃልዉ። ዘኽታም ኢኻ ማለት ወላ ሓንቲ ዝግባኣካ እቲ ትሪትመንት ትስእን፣ ዝግባኣካ እቲ ዝግባኣካ ሓገዝ፣ እቲ ዝግባኣካ ምሕብሓብ ኣለያ ስለ ትስእንሲ ወላ ሓደ ዳርጋ ዘየለኻ ኢኻ። ተመሊሶም እቶም ተቐበሉኻ ናቶም ሕርቃን ኣብ ልዕለኻ ክገብሩ ከለዉ፣ ንምሳሌ ንዓኻ ምዕባዮም ዘጉህዮም እንድሕር ኮይኑ፣ ከም ሓላፍነት ዝወስድዎ እንተኮይኑ ገለመለ፣ እዚ ሳልሳይ ፀገም። ሕጂ ስለ ትፈርህ ኣብ ከብድኻ ፍርህ ስለ ዝኣትወካ ምምርዓው የፍርሃ። መጀመርያ ንነብስኻ ትንዕቓ። ምኽንያቱ ንምንታይ ኢና ኣቦን ኣደን የብለይን፣ ዘዕበዩኒ ሰባት ከዓ ብፅቡቕ ገይሮም ትሪተ መን ኣለካ እውን እብሉኻ እዮም። ከምዚ ምስ ሓሮ ያ ኣቦ ብልካ ኣደ ብልካ ኣብዚ ጠባይካ ክብሉኻ ይነግሩኻ ኣለዉ ማለት እዩ። ንስኻስ ብቑዕ ኣይኮንካን ይብሉኻ ኣለዉ። ክሓርቁ ከለዉ ድማ ከም ኣዴኻ ከም ኣቦኻ ማዕረስ ክርእዩኻስ ኣይክእሉን እዮም። ኦፍኮርስ ካልኣይ ነገር ከዓ ብስለት የብሎምን። ኣብ እምነት ከዓ ድኽም ዝበሉ እዮም። ኣብ ከምዚታት ሕጂ እንድሕር ዓቢኻ ሕጂ እንታይ ገብሩኻ ንሳቶም ንነብስኻስ ከም ዘይትኣምና ንነብስኻስ ከም ትንዕቓ ገይሮም የዕብዩኻ። ከምዚ ምሽ ኣለኪ ሕጂስ ክወላት መርዓ ክልዕል ከሎ ከምዚ ምሽ ወላ ትጎቢዝና ከለና ገለ ደቂ 15 ደቂ 16 ከምዚ ንደንን ሕጂ እቶም ዘዕብዩና እንታይ ይብሉና? ከምዚ ምተመርዓኻ ከምዚ ወዲ እከለ ምተመርዓኻ ትደንን ዘይግብኡ ካብሉኻ ኣሎ። ኣጆኻ እዋ እንታይ ኮንካ ኣለናልካ ኣይብሉኻን እዮም። መልሶም እዮም ምተመርዓኻ ዶ? እዋ ምተመርዓኻ ዶ ኢሎም ይስሕቁ ከዓ። ሕጂ እንታይ ኮይኑ ይስምዓካ? ንዓኻስ መርዓ ዘይግብኣካ ጌርካ ትወስድ። ሕጂ እሱ ምሳኻ ዓቢ ንዓበይ ከምዚ ምሽ ኣለኪ ሽጋራ ትሰትዮ እናሰተኻ ሻዓ ቀልጢፉ ግደፍ ጌጋ ነውሪ ክትጠፍእ ዝወደይ ዘይብለካ እንድሕር ረኺብካ ሕጂ ኣዳፕት ምስ ኮንካ ስሚ ከም ምዃና ድሕሪ 10 ዓመት ነጊሮምካ ከሉስ ምግዳፍ ተኣብየካ። ሕጂ እቲ ፍርሂ እቲ ኣብ ከብድኻ ዝኣቱ ፍርሂ ትለምዶ። ሕጂ መርዓስ ከም ዘይግባኣካ ጌርካ ትወስድ። ከምዚ ትሓፍር ኣቦ የብለይ ኣደ የብለይ ስኡን ካብ ድኹማት ስድራ ቤት ዘይብለይ ገለ ኢልካሲ ትነፅጎ ነቲ መርዓ። ስእነት እኮ ኣይኮነን፣ ስእነት ዳ ኩሉ ስኡን እዩ። ሕጂ እዚታት ካብ መርዓ ከልኪሉና ማለት እዩ። ከምኡ ክስተሰሚዑና ምክንያቱ ምሳና ዓብዩ እቲ ነገራት እቶም ንበርስ ክኣልዩ ዝኽእሉ ክፀድቁ ኢሎም ዘዕበዩና ኣይኮኑን። ምሳሌ ሲ ከምዚ ክብላካ ምሳሌ ኣጆኻ ምን ምስ ኣቦኡ ምስ ኣዲኡ ዓብዩ እንተዝብሉኻ ከማን እኳ ትምለስ ኢኻ። መን ምስ ኣቦኡን ምስ ኣዲኡን ዓብዩ ዘይኩሉ ከማኻ እዩ እንተኢሎምካ ወለይ ብዙሓት እባ ከማይ ኣለዉ። ግን ወላ ኣብቲ ዝነበርናሉ ወላ ደቂ 16 ነገር ግንስ ወላ ኣብኡ ምሳኻ ትዓቢ ነበረ ዘኽታም ነይራ ሓንቲ ንሳስ ናህካ ሽግር ትነግረካ። ንስኻ እኳ ድኻ ኢኻ፣ ንስኻ እኳ ኣቦ ብልካን፣ ንስኻ እኳ ኣደ ብልካን፣ ንስኻ እኳ ሕጂ ትብለካ እዚ ንስኻ እኳ ስውሕጦ ከምዚ ምግቢ እዊ ኣነባ ተሪፈ እየ፣ ኣነባ ድሕሪት እየ፣ ኣነባ ሰብ የብለይን እባ እዩ፣ ኣነባ ኣይግብኣንን እዩ ትብል። ኣብ ከምዚ ደረጃ ዝዓበየ ሰብ ወላ እንተተመርዐ እውን ልክዕ ክኸይድ ኣይክእልን እዩ። ገለ ጎደሎ ስፔሻሊ እላ ምናልባት ሕሉፍ ፈላጥ ተዘይኮይኑ ብከምዚ ዝዓበየ ብከምዚ ኣሳቂዮም ዘዕበይዎ ወላ እንተመርዐሞ ስኡ ኢሉ ነቲ ሓዳር ከካይዶ እውን ኣይክእልን እዩ። ላ ክበስል ኣለዎ ወይ ናይ ተፈጥሮ ተውህቦ ክህልዎ ኣለዎ። ምክንያቱ እቲ ዝበልዎስ ከም ዘይነብር ገይሮም እዮም እኮ ዝገልፅሉ ዘለዉ። የብልዕዎ እኮ እዮም የስትይዎ፣ ከም ዘዕብይዎ ገይሮም እዮም ከዓ ዝወስዱ። የብልዕዎ የስትይዎ ይሰርሓሎም ገለ መለ ምሽ መፁ ከሎ ገለ ኣጆኻ እንታይ ኮንካ ተስፋ ትቆርፅ ክብሉኻ ኣይፈልጡን እዮም። በርካ ከምኡ እንተኢሎምካ ከምዚ ትብለፀሎም ዘለኻ ኮይኑ ይስምዓካ። ከመይ ገይሩ ፅቡቕ እረክብ ኣቦኡን ኣዲኡን ገዲፎሞስ ምሳና ኮይኑስ ከመይ ገይሩ ጥራይታ መተንፈሲ ርከብ። ናይ ብሓቂ። እዋ ሕጂ ኣብ ከምዚ ስለ ዝዓበና ንሕና። ዳሕራይ ዕድመ ሓሊፉ ከዓ ኣብ ገለገለ ቦታታት ምስ ከድና ኣብ ኣርባዓታት ምስ ኣተና ከዓ ለሚድናዮ። ምክንያቱ ምልስ ክትብል ኣይትኽእልን። ክትብል ማርሻ እንዴትሮ ክትምለስ ኣይትኽእልን እምበር መርዓ ግቡእ እዩ። ወዲ ሰብ ፍጡር ዝኾነ ሰብ ካልኣይቲ ሰብ ዘይብሉ ክነብር ብጣዕሚ ዓቢ ጉድለት እዩ። ኣዝዩ። ኣብ ህይወት ንዓኻ እቲ ዝበለጸ ነገር እንታይ እዩ? ናይ ብሓቂ እዚኣ ዓባይ ሕቶ እያ። ኣነ ኣብ ህይወት ዝበለጸ ነገር ኢለ ዝወስዶ ወላ ሓሚምካ፣ ወላ ሕማም ወሪዱካ፣ እቲ ሕማም ምሳኻ ክነብር ተኾይኑ ነቲ ሕማም ምልማድ ይብል። ከም ዘለዎ ትቕበሎ። ነቲ ሕማም ሲ ለሚድካ ገለ እንድሕር ወሲድካዮ፣ ህይወት ኣብ ምርጫ ገለ መለ እንድሕር ኣቲና፣ ህይወት ብዙሕ መማረፂ እዩ ዘለዎ። ንምሳሌ ኣብ ርኽበት፣ ኣብ ማእኸላይ ርኽበት፣ ኣብ ሃብቲ፣ ካብ ዓበይቲ ገዛ ምውላድ፣ ገለ መለታት እዚ ኣብ ምርጫታት ገለ መለ ምሽ ትኣቱ። ኣብ ከምኡ ምምራጭ ወሲድካስ ባህርያት ናይ ዓለም ብምሉኡ ፈሊጥካ ዝወረደካ ነገር ምምሕዳር፣ ንምሳሌ ሲ ሽግር ሲ ነቲ ዝወረደካ ሽግር ኣመሓዳዲርካ ምንባር ዝዓበየ ዓወት እዩ ይብል ኣነ። ጽቡቕ። ምንጪ ሓጎሶም ሰባት ብዝተፈላለየ መልክዕ ይገልጽዎ እዮም። ከምዚ እንተዝኸውን ሓጎሰይ ምዓበየ፣ ከምዚ እንተዝኸውን ደስታይ ምዓብለለ ገለ። ምንጪ ሓጎስ እንታይ እዩ? ምንጪ ሓጎስ እንታይ መስለኪ? መጀመርያ ግዜ ምንጪ ሓጎስ ዓቕልን ስርዓትን ምፍላጥ። መጀመርያ ዓቕሊ ክህልወካ ኣለዎ። ዓቕልን ስርዓትን ኣገባብ ማለት እዩ። ኣገባብ ፈሊጥካ ዓቕልኻ፣ ዓቕሊ ማለት እንታይ መስለኪ? ትዕግስቲ። ትዕግስቲ እኮ ዓቕሊ እዩ። ትዕግስቲ፣ ዝኾነ ነገራት ብትዕግስቲ እንድሕር ረኺብካዮ ኣብ ዝኾነ ህይወት ጽቡቕ ክትነብር ትኽእል። ትዕግስቲ ባዕሉ መሰረት እዩ። እንድሕር ዓቕሊ ኣለካ ትርጉም ናይ ህይወት ክትፈልጥ ትኽእል ኢኻ። ዓቕሊ እንድሕር ኣለካ ትርጉም ናይ ህይወት፣ ትርጉም ናይ ኣነባብራ፣ ሰብ ኩሉ ማዕረ ከም ዘይነብር ብገሊኡ ከምዚ ወይኒ ምሽ ኣብ መዓኮራ ዕንጨይቲ ኣለዋ። ዝኾነ ሰብ ኣብ ሽግር ከም ዘለዎ እንድሕር ትፈልጥ ኮይንካ፣ ሕጂ እንታይ ከም ትገብር? ኣነ በይነይ ኣይኮንኩን። ዓለምሲ ኣብቲ ናታ መሰናኽል እየ ዝነብር ዘሎ። መሰናኽል፣ ማኪና ክትመሃር ከለኻ ምሽ መሰናኽል ኣሎ? ብትኽሲ የምህሩኻን እዮም። ቅድም መሰናኽል፣ ብመሰናኽል እየ ዝሓልፍ ዘለኹ። እቲ ትኽ ሞት ይኸውን። Who knows? ትኽ ናይ ዓለምሲ ሞት እዩ። እወ፣ ኖ፣ ኖ፣ ማለት ኖ፣ ኖ፣ ኣይንፍርሃዮ እባ። ብመለኮታዊ እምነት ንሱ እዩ። ነርና ኣይነበርናን ምሽ ንሱ ክኸውን ይኽእል። ግን ኣብ ዓለምሲ ብዘይ መሰናኽል ኣይትነብርና። ሰብኣይካሲ ፍቕሪ ኣለካ። ሓሪቑ ዝመፀዎ መዓልቲ ኣሎ። ማእኸላይ ኮይኑ ዝመፀዎ መዓልቲ ኣሎ። ከይተዛረበ ክትድቅሰሉ መዓልቲ ኣሎ። ሕጂ ትሻቐል፣ እቲ ፍቕሪ ቦትኡ ከሎስ ትሻቐል። ሕጂ ሻቕላ ዘይብሉ ህይወት ስለ ዘየለ፣ ህይወት ትርጉሙ ምስ ፈለጥካ ብትዕግስቲ ንኹሉ ማዕረ ከም ትበፅኦ ድክ፣ ወላ ኣብ ጋሕቴላይ ኣብቲ ሃሩር ተቐሚጥካ፣ ኣብ ንእሽተይ ዚንጎ ተቐሚጥካ ክትሕጎስ ትኽእል ኢኻ ማለት እዩ። በቲ ዓቕምኻ በርከ ደሪቱልካ እንዲ ዓቕምኻ። ዓቕምኻስ ኣብዚ እንድሕር ኢሉኳሲ፣ ኣብቲ ዘሎ ዓቕሚ ደስ ተኢሉኳሲ፣ ዳርጋ ምስ ፈጣሪስ ትቃለስ ኣለኻ ማለት እዩ። እዞም ኣብ በረኻታት ዝቕመጡ ክልተ ሸሓኒ ዘለዎም፣ ንእሽተይ በራድ ዝመረተት ዘለዎም፣ ብኣ ዝነብሩ ንምንታይ ድዮም? ንምንታይ ጽቡቕ ነብሩ መስለኪ? ስለ ተቐበልዎ እዮም። ብትዕግስቲ ስለ እዚአንሲ ናተይ እያ። እዚኣ ከዓ ተዋሂባንላ። ኦክስጅን ብጥርሑ እዩ። ኦክስጅን ብጥርሑ እዩ። ኦክስጅን ከዓ ሂብኒ። ተንቀሳቒሰ ካብ በላዕኹ፣ ካብዘን ክልተ ጤል ሪከ በላዕኹ፣ ክትዓቢ ትፍትን ኢኻ። ግን ኖ፣ እዚኣ እያ ኢሉ፣ ካብታ ዝተሰቐልካዮ እንድሕር ትወድካ፣ ኣብታ ዝወረድካዮ ምምስጋን፣ ክሳዕ ዝወስካ፣ እዚ ህይወት ይብላኒ። ህይወት ዝተፈላለየ እዩ። ህይወት ጥሩልካ ኣብ ገፊሕ ቦታ ምስ ዓበይቲ ተፋሊጠ ግን ኣብ ውናቱ ስቓይ ኣለዎ። ክትወዳደር ንምሳሌ ባፅዕ ወሪድካ ምስ ቆናጁ ገለመለ ገለ ስቕ ኢልካ ናይ እንዳማትካ ቆናጁ ምናልባት ናቱ ቁስሊ እውን ይህልዎ፣ ናቱ ሽግር ይህልዎ። እዚኣስ ናተይ ተትኸውን፣ እዚኣስ ሓቒፈያ እንተዝሓድር፣ እዚኣስ ሰበይተይ እንተትኸውን እውን ትብል። እዚ ባዕሉ ሕማም እንድዩ። ካብ ከምዚ ሕማም ኣብ ትኽእሎ ናብራ ኔርካ፣ ወላ ኣጣል እናረኣኻ፣ ኣባጊዕ እናረኣኻ ብእን ተሓጒስካ ምንባር ባዕሉ ሓደ ዓቢ ጸጋ እዩ። ምኽንያቱ ኣብ ትኽእሎ ትነብር ኣለኻ ማለት እዩ። ስለዚ ምንጪ ሓጎስ፣ እቲ ቀንዲ ምንጪ ሓጎስ ንዘለካ ጸጋ ከም ዘለዎ ምቕባል እዩ። ትዕግስቲ እዩ። ትዕግስቲ እዩ። ስቕ ኢልካ ከዓ ኣይትቕበልን እኳ፣ ትዕግስቲ ክህልወካ ኣለዎ። ስቕ ኢልካ ዝቕበል የለን እኮ። ኣብዚ ኮፍ ኢልካዮስ፣ ንኾፍ ትዕግስቲ ዘይብሉ ሰብ ኣሎ። ፍልጠት ዶ ይበልጽ ተውህቦ? ተውህቦ። ሃው፣ ብኸመይ? ኖ፣ ኖ። ፍልጠት ኮም ዝተውህበ፣ ትምህርቲ ዶ በልፅ ተውህቦ፣ ተውህቦ በልፅ። ሕቶ ደይ ክዕርያ ደለ፧ እዋ። ሕጂ ትምህርቲ ዶ ይበልፅ፧ ተውህቦ። ተውህቦ፣ ቴንክ ዩ። ሓራይ፣ እወ፣ ፍልጠት፣ ተውህቦ ንባዕሉ ፍልጠት እዩ። ፍልጠት እዩ። ትኽክል። ሕጂ ትምህርቲ ዶ ይበልፅ ተውህቦ፧ ከመይ ይብል ኣለኹ? እዋ። ኣብዞም ዓበይቲ ኣቦታትና ዝነበረ ሕሉፍ ወለዶታት ብኩሉ ነገራቶም ኣዝዮም ምኩራትን ሓያላትን እዮም። ኣቐዲሞም ክኸውን ዝኽእል ነገራት ኣሚቶም ይነግሩኻ እዮም። ብተመክሮኦም ብምስላታቶም ገለገለ ተሃኒፅና ተኾስኪስና ዝዓበይናና እዚኣቶም ከዓ ብትምህርቲ ደይኮኑስ ብተውህቦ ዝበለፁ እዮም። እስኻ ንባዕልኻ ኣካል ናቱ ኢኻ። ሕጂ እንታይ ማለት እየ መሰለኪ? ንሕና ሕጂ ዓለም ለኻዊ ኣዘራርባ ኢና ንዛረብ ዘለና። ንኩሉ ዓለም ዝብፅሖ። መብዛሕትኡ ግዜ ንሕና ከም ኣህዛብ ናይ ብልበ ሕጂ ኣየንበልፅ ቅድማ ነፅረኒ ዓበይቲ ዘረባ እሞ ንዛረብ ክመፀኪ እየ። እታ ርእስትና እንታይ እያ ትብል ዘላ? ትምህርቲ ዶ ይበልፅ ተውህቦ? እወ፣ ተውህቦ ማለት ንስኻ ክትገብሮ ትኽእል ማለት እዩ። ክትገብሮ ትኽእል ተውህቦ እዩ። ክትገብሮ ዘይትኽእል ግን ትመሃሮ ኢኻ። ብትምህርቲ ከዓ ትፈልጦ ኣሎ። ብትምህርቲ ተውፅኦ ተውህቦ ንፈላለ። ብትምህርቲ ነቕነቕ እናበልካ ኢኻ፣ በርከ ተነጊርካ ኢኻ፣ ተጠንቂቕካ። ተውህቦ ግን ናካ እዩ። ትኽክል። ናካ ስሪዕካ ተውፅኦ እዩ። ወላ ሕጂ ምሳሌ ዓብዪ ኢንጂነር ገለመለ ገለ ምሽ ዓብዪ ዲዛይን ገለ ዝገብር እንድሕር ኢሎም ብጥንቃቐ እዩ ዝሕዞ። ምክንያቱ ተማሂሩ ይምለስካ ኣብታ መፅሓፍ ሲኒዮር እከለ ዝበለኒ ኢሉ ብጌጋ ከይከይድ። ግን ናካ ተውህቦ ፍልጠት ናካ ዝመለኽካዮ እንድሕር ኮይንካ ኣብ ተውህቦኻ ክትነብር ይጥዕም። ስለዚ ተውህቦ ይበልፅ ካብ ትምህርቲ። ተውህቦ በልፅ። ተውህቦ ማለት እንታይ ብልካ ትመልኮ ማለት እዩ። ትምህርቲ ግን ብጥንቃቐ ትሕዞ እዩ። ትምህርቲ እኮ ትምህርቲ ማለት ዝነገሩኻ እዮም። ናህካ ኣይኮነን። ንምሳሌ ፊዚክስ፣ ኬሚስትሪ ገለ ገለ ምሽ ትመሃር፣ ሕጂ ነዚ ዝመሃዝዎ ኣለዉ። ተምሂዙ እኮ እዩ። ተምሂዙስ እንታይ ኮይኑ? ስነ ሓሳብ ኮይኑስ ስርዓተ ትምህርቲ ተባሂሉ። ሕጂ ሰብ ዝገበር ንሱ ትምህርቲ ኮይኑ ንሰብ ተዋሂቡ። ካብኡ ካብቲ ተዋሃበካ ክስታይ ብዙሕ ዓይነት ሳብጀክትስ ምናልባት ሓንጎልካ ዝቕበሎ ሓደ ስለ ዝኾነ ንዕኡ ትመርፅ ማለት እዩ። ኩሉ ክትፈልጦ ኣይትኽእልን ኢኻ፣ ምክንያቱ ዕድመ እውን ኣየፍቅደልካን እዩ። ንምሳሌ ኣነሲ ወዲ 12 ዓመት ከለኹ ብገለገለ ፀጥቀም ቀዳማይ ይመሃር 12 ክፍሊ ወዲ 24 ይኹን 4 ዓመት ዩኒቨርሲቲ እንድሕር ተማሂረ ምናልባት ናይ ልቢ ስፔሻሊስት ክኸውን እንድሕር ደልየ 10 ዓመት ተወሲኸ ኣለኹ ክንደይ ይገብር ኣለኹ? 38 ዓመት። 38 ዓመት ሲ ግራጅዌት ተዳቢለስ ስራሕ ክጅምር ኣለኒ። ካብ 40 ዓመት ይኣክል ኣለኹ ማለት እዩ። እንድሕር ናይ ኩሊት 10 ተወሲኸ 50 ዓመት መዓስ ዳ ክሰርሕ እየ ማለት እዩ? ማእዚ ክተፍርየሉ ኣለካ ተማሃርካ። ሕጂስ ግዜ እውን ኣይሕግዘካን እዩ። ሕጂስ ኩሉ ነገር ክትገብር ኣይትኽእል። ምልኩዕ ኣስተውዕል ሕጂ ምልኩዕ ወይ ፈላጥ ክኢላ ጎበዝ ጅግና ገለመለ እዚ ኩሉ ተሂቡካሲ እዚ ኩሉ ሓላፍነት ክትሽከሞ ኣይትኽእልን ኢኻ። ገለ ኢኻ ካብኡ ትወስድ እምበር ሕጂ ገለ ሰብ ህይወት ክትብሎ ከለኻ ገለ ምሽ ትብላ። ሓንቲ ሰበይቲ ኣላታይ ሓደ ሰብኣይ እንታይ ይብል? ፅብቕቲ ሰበይቲ፣ ፅቡቕ ሃብቲ፣ ፅቡቕ ርኽበት ማለት እዩ። ፅቡቕ ገለ ኩሉ ፅቡቕ ድሕር ኮይኑሲ ወላ ሸኣ እውን ኣይትኸይድና ማለት እዩ። ጥራይ በዳ ማለት ሽግርሲ ናይ ግድን ኣሎኖ። ሕጂ ክትበልዕ ሲ ክትበልዕ ኮሶ ኢልካ ኣይኮንካን ትበልዕ። ብልዕ እኮ ሽግር እዩ። እዚ ክተእትዎ ሕጂ ትሽገር ኢኻ ነው ትሕዮ ገለ ሻ ክተፍልሕ ከለኻ ትነድድ ምሽ ትሓርር ገለ ብእንካ ናባ ናይ ዓለም ብኩሉ ፖዚቲቭ እንድሕር ገይርዎ ሲ ሞት እውን ኣይመሃለዎን። ስለዚ እንታይ ማለት እዩ ክትመርፅ ከለኻ ሲ ንስኻ ክተመሓድሮ ትኽእል። ክትመልኮ ትኽእል። ትመልኮ ትኽእል። ንምሳሌ በይንኻ ኮፍ ኢልካ ሲ ተኣምር ናይ ተፈጥሮ ሪኦም ዝሕጎሱ ኣለዎ። ኣብ ጎቦ ኮፍ ኢሎም ገዚኦም ኣብቲ ኣላ ሰለስተ ጣል ኣላ ሰበይቲ ኣላቶም ንሰን ሓሊቦም ገለመለ ዝበልዑ ንእሽተይ ከዓ ኣብ ንእሽተይ መሬት ኣላቶም ኣብኣ ሰላጣ ዘሪኦም ወይ ንእሽተይ መሸላ ዘር ብኣ ተሓጒሶም ዝነበሩ ኣለዉ። ግን ብናህካ ኣረኣእያ ንስኻ ናህካ ፅቡቅ ጥራይ ስለ ትፈልጥ ፀቢብ ኣእምሮ ስለ ዘለካ ንዕኡ ሕማቕ ኣሎ ትብል። ግን ንሱ ንዓኻ ሕማቕ ኣለኻ ብለካ። እዚ ከዓ ከዕገርግር ምድሪ ዓሪብዎ ብለካ። 10 ግዜ። ፀጋ ናይ ተፈጥሮ ንነፍሲ ወከፍና ዝተዋህበና ነገር ኣሎ። ነፍሲ ወከፍና ነናትና ሞያ፣ ነናትና ክእለት፣ እግዚኣብሔር ክንፍጠር ከለናስ ዝሃበና ነገርስ ኣሎ። ሕጂ ተውህቦኻ ወይ ከዓ ዘለካ ጸጋ ዘይምልላይ፣ ኣብ ካልእ ዝተፈላለየ ነገራት ሞያ ምብዛሕ፣ ንስኻ ዘለካ ጽባቐ ነፍስኻ ከይፈተሽካ ናብ ካልእ ነገር ምምጥጣር ከስዕበልካ ዝኽእል ነገራት እንታይ ኣሎ? ዕዉት ከ ዶ ትኸውን? ክትዕወት ከ ትኽእል? ኣነ ዶ ክነግረኪ? ምናልባት ኣነ ሕጂ ሲ ተመሊስና እውን ነዚ ክንዘራረቦ እንዲና ማለት ኣዲክት ክትከውን ኣለካ። ሕጂ እንታይ ድዩ ዝብለካ ገሊኡ ሰብሲ፣ እንታይ ኢኻ ዘረባ ተደጋግም ገልመት ዘረባ። ንምሳሌ ፍቕሪ ዝብልዋ ደርፊ ኣብ ብዙሕ እያ ኣትያ፣ 20 ዓመት ተደሪፉላ፣ ግን ብተፈላለየ መንገዲ እታ ፍቕሪ ትጽላእን እያ። እታ ሓሳብ ብተፈላለየ መንገዲ ኢኻ ትምልሶ። ቅርንጫፋት ኣለዉ። ምሳሌ በዚ ዝምልሶ ኣሎ፣ በዚ ዝምልሶ ኣሎ፣ ኩሉ ግን መልሲ እዩ። ኣይ ናይ መልሲ ተርክበሉ እዩ። ሕጂ እንታይ ተመሲሉኪ? ቅድሚ ሕጂ ተዛሪብካላ ነርካ ኢኻ። ኖ፣ ኖ፣ ኣይኮነን። ሕጂ ዝብለኪ ዘለኹ ሲ፣ እንታይ እየ ዝብለኪ ዘለኹ? ንምሳሌ ሞያ ስፔሻሊስት ዝበሃል ኣሎ። ንከምዚ ተጻፈፈስ ሓደ ኢኻ ትሕዝ። ንምንታይ ምስኪ? ተውህቦ ሲ ይመቃቀል እዩ። ተውህቦ፣ ኩሉ ተውህቦታት ክትወስድ ኣይትኽእልና። ንምሳሌ ኣነ ሲ ኣብ ኢንጂነሪንግ በሊሕ እንድሕር ኮይነ ሲ ኣብ ንግዲ ይጠፍኣኒ። ንምንታይ ይጠፍኣኒ መሲልኪ? ኣብቲ ቴንሽን ስለ ዝገብር። ክልተ ነገር ዝገብር ስራሕ ብሓሳዊ እዩ። ሰምዒ ዘለኻ? ክልተ ነገር እንድሕር ትሓስብ ከለኻ ሓሳዊ ኢኻ። ክልተ ነገር ኣይተጽፍና፣ ግን ተሓጋጋዛይ ክትከውን ትኽእል። ንምሳሌ ኣንፈት ናይ ሜካኒክ፣ ኣንፈት ናይ ኤሌክትሪክ ክህልወካ፣ ግን ኣይተጻፍፎን ኢኻ። ኣብቲ ዝረቐቐ ነገር እቲ ዝያዳ ዘጽረዮ መጺኡ ዝነግረካ። ፎር ኤግዛምፕል፣ ንምሳሌ ኣነ ሜካኒክ ገለ መለ ክሰርሕ ከለኹ ሕጂ ምናልባት ይብል ገለ ገለ ኣንፈታት ገለ ፈልጥ ምስቶም ኣሕዋተይ ይኸይድ ይነግሩኒ እንድዮም። መጀመርያ ግዜ ማኪና ሕጂ ማኪና ሲ ኣብ ቀዳማይ ዘሎ ሲ እንታይ ይበሃል ማስኬራ ዝበሃል ኣሎ ወይ ከዓ ኣስታይ ዝበሃል ኣሎ። ድሕሪኡ ኣብቲ ድሕርታ ማስኬራ ውፅእ ምስ ኣበልካ እንታይ ትረክብ መሲልኪ? ራድያቶር ትረክብ። ካብኡ ተኣሳሲሩ ተኣሳሲሩ እቲ ራድያቶረ ንምሳሌ ብዙሕ ናይ ሜካኒክ መሳርሒታት ስለ ዘሎ ፖምፓ ዴላ እኳ ኣሎ ገለመለ ገለ ኣሳሲርካ እዚ ኩሉ ገለ ምስ ገበርካ ሕጂ ኣብ ምንታይ ትጠፍኣካ? ንምሳሌ ኣብ ሞተሪኖ ትጠፍኣካ። ምስ ወላዕኻያ መስሓቢ ኣሎ። ብሓንሳእ ቀልጢፉ ሲ ናይ 200 ቮልት ይስሕብ። ምስ ሰሓበስ ንሱ ዝዓበየ ቢንዮ የተስኦ። ንሱ ንመን የተስኦ መሲኪ? ዊል ዝበሃል ኣሎ ወይ ቮላኖ ይብልዎ ጥልያን። ንሱ ምስ እቲ ክረንክ ሸፍት ይለዓል። ሕጂ ንዓ እንድሕር ዘይድካስከ ኣየፅፈፍካን ተኣስር ኢኻ ተሓጋጋዛይ ሜካ። ሕጂ ኩሉ ክዳኑ ዝረስሐስ መካኒክ ኢና ንፅውዖ፣ ግን ደረጃታት ኣለዉ። ኢንጂነር ኣሎ፣ ተሓጋጋዛይ ሜካኒክ ኣሎ፣ ሜካኒክ ኣሎ፣ ካብ ሜካኒክ ትሑት ሜካኒክ ኣሎ። ንምሳሌ እቲ ትሑት ሜካኒክ እንታይ መስለኪ? ፒስቶነ የፅሪ፣ ዝሚላረ ከዓ ገብር፣ ነቲ ቫልቮ ለማ ደረጃታት እዩ። ሕጂ ኣብኡ ከዓ ክንምለስ ከዓ ከም ብሓድሽ ንምሳሌ ንዓና ኩልና ንክጥዕመና ማኪና ሕጂ ተቐዳማይ ደረጃ መን እዩ? እቲ ዝመሃዛ እዩ ሓሲብዋ። ምሕሳብ ባዕሉ ቀሊል ኣይኮነን። ሕጂ ገሊኦም ጠቅላ እዚ ሃተፍተፍ ብል ምናልባት ውፅኢታዊ ዘረባ ዝዛረብ ተኮይኑ ምናልባት በቲ ውፅኢታዊ ዘረባ ናቱ ክትዓቢ እውን ትኽእል ኢኻ። ምሳሌ መሃዚኣ ድሕሪ መሃዚኣ ኸ ዲዛይን ዝገበራ ነታ ማኪና ድሕሪ ዲዛይን ዝገበረ እቲ ደረጃታት ድሕሪ ዲዛይን ዝገበራ ኸ ድሕሪ ዲዛይን ዝገበራ ነቲ ሓፃውን ነቲ ኢንግራናጆ ዝበሃል ኣስናን ገለመለ ንዕኡ ዝፀረበ ቶርኒቶር ይበሃል። ብኸመይ ደረጃታት ድሕሪኡ ሜካኒክ ድሕሪ ሜካኒክ ኣውቲስታ ድሕሪ ኣውቲስታ ዝሓፅባ ኩሉስ ነናቱ ስራሕ ኣለዎ። ተረዲኽን? ዝመሃዛ ዝቐረፃ ነቲ ሓፃውን ዝፀረበ ነቲ ሓፃውን ዝከለጋግብ ዝኽእል ዝዝውራ ይኸውን። ከምኡ እዩ ደረጃ ናይ ወዲ ሰብ። ሕጂ ነቲ ላዕሊ ምድያብ ክኾነልካ ንምሳሌ ምህዞ እንድሕር ኮይኑ ምህዞ ተማሂዛ እያ። ቶርኒቶረ እንድሕር ኣብዩካ ሜካኒክ ጅምር፣ ሜካኒክ ተኣብዩካ እቲ ኣውቲስታ ትጅምር፣ ኣውቲስታ እንተኣዝዩካ ሕፅቦ ትኣቱ። ስለዚ ኣብ ሓደ ቴንሽን ናይ ሞያ እንድሕር ኣተኲርና ኢና ዝያዳ ዕዉታት ንኸውን። እወ ማለተይ ሲ እወ ክትፅዕር ኣለካ ክትፅዕር ኣለካ ይኾነለይ ኢልካ ገለ መለ እምበር ብክልተ መዓልቲ ዝውዳእ ኩሉ ፃዕሪ እዩ። ክትበልዕ ፃዕሪ፣ ክትረክብ ጻዕሪ፣ ክትቁንጆ ጻዕሪ፣ ጓል ክትፈትወካ እውን ጻዕሪ። ክራይቴርያ ክተማልእ ኣለካ። ዋላ ይንብጻሕ እዋ። እዋ። ጓልሲ ፍቱው ክትከውን ኣለካ። ገለ ስሕባ ነገር ስቕ ኢላ ዝኾነ ሰብኣይ ትፈቱን እያ። እዋ። ማተሳ ትመርጾ ሰብኣይ ኣሎ። ጅግና ዝመርጻ ኣለዋ። ንምሳሌ ናይ ሰብኣይ ገጽ ዝደልያ ኣለዋ። ባንሰን ዝገልጾ ባዕለን፣ እተን ናይ ሰብ ድልየት። እዋ። ንምሳሌ ገለ ኣለዋ። ተዛራባይ ሰብኣይ ዝፈትዋ ኣለዋ። ኩሩዕ ሰብኣይ፣ ዕቡይ ዘይኮነስ፣ ኩሩዕ ከምዚ ምሽ ዝብል ኣሎ ሰብኣይ። ሕጂ እሱ ክፉእ ኣይኮነን። እዋ። እዚ ኩሉ ረይኒ። እዋ። ዋላ ይሰኣል። እዋ። ሕማቕ ኣይኮነን እዚ። ሕጂ እዋ። ኩሩዕ ትዕቢት ኣይኮነን እዚ። እዋ። ትዕቢት ዝበሃል ነዚ ሰብ ኣይኮነን። ትዕቢተኛ ከመይ እዩ ድብል? ትዕቢተኛ ደኣ፣ ከመይ እዩ? ትዕቢተኛ ብድዐ ዝዛረብ እዩ። እዋ፣ ኣክሽኑ ከ ከመይ ይብል? ዳሕራይ ብዛዕባ ፍትሒ ምሽ ይዛረብ። እዋ። ሕጂ ምሳሌ ትዕቢተኛ ሰብ ከም ፍሉይ ነፍሱ ገይሩ ስላሱ ይሳቐ እዩ ብውሽጢ። እዋ። ቅሳነት እኮ ይብሉ፣ ይቃለስ። ካባኻ ንኽበልጽሲ ብዙሕ ኣክት እዩ ዝገብር። ልዕሌኻ ንስኻ ኖርማል ከም ዝኾፍ ኢልካ በታ ተዋሃባካ ምሽ ተዓል፣ ንስኻ ካብኡ ትበልጽ። እዋ። ንሱ ግን ካባኻ ክበልጽ ኢሉ ሲ እዋ። ተነፍሐ፣ ብጎኒ ኮፍ ተበለ፣ ንገጹ እንተጸወገ፣ መብዛሕትኡ ሓላፍነት እዩ ባዕሉ። እዋ። ንስኻ ግን ከምታ ሰብ ሰብ እዩ፣ ዓለም ዓለም እያ። ሕጂ እንታይ ድዩ መሲሉኪ? እዋ። መጀመርያ ግዜ ዝና ጽቡቕ እንድዩ። ዝና ከምዚ ነፍስኻ ኣሲርካ ዝመጽእ ዝና ክኸውን የብሉን። ናይ ተውህቦ ዝና ኣሎ። ብፎኪስ ምሽ ኣለኪ፣ ማኪና ምዕራይ ድዩ፣ ፍልጠት ድዩ፣ ገለ መለ ገለ። እዚስ ተዋሂቡካሲ፣ ተሸኪምካስ፣ ከምዚ ንዕኡ ክተርኢ ኢልካ ትገብሮ ትደክም ኢኻ። ሕጂ እንታይ ተዝብለካ፣ ኣፍኩስ ተበልካ፣ ዋላ ከመን ባዕልኻ እንታ፣ ኣፍኩስካ ትሕዞን ኣትሪርካ ትሕዞን፣ ኣየናይ ይኸብደካ? እቲ ትሪርካ ትሕዞ እዋ። ገለ መለ፣ ገለ ገለ ምሽ ኣለኪ። ሕጂ እናተዛረብካ፣ ዋላ ንሕና ከማን ንገብሮ እኮ ኢና፣ ኣክቲ ክንዕረ ኢና ንፍት። ኩልና ብሓንሳእ ንኽንዕረ ኢና እምበር፣ ዕሩያት ማለት ኣይኮንናን። እዋ። ሕጂ ምሽ ኣለኪ፣ እናተዛረብካ፣ ሰብ ክርእየልካ፣ ከም ተዛሪብካ፣ ትሻቐል ኣለኻ ማለት እዩ። ሰብ ርእየኒ ዶ ይርእየኒ የለን እዋ፣ ትዛረብ ሕጂ ከለኻ። ትሻቐል እዩ። ሓላፍነት እኮ እዩ እሱ። ኩሉ ዘይ ሓላፍነት እዩ። ሓላፍነት እዋ። ተሸክማ እንታ ነብስኻ ትደክም። እዋ። ከምዚ ትርኢ፣ እንታይ ኮን ይብሉኒ፣ ከምዚ ትርኢ። ኖርማል ኮይንካ እንድሕር ተዛሪብካ ግን፣ ኖርማል ኮይንካ ከዓ ትነብር። ኖርማል ከዓ ኩሉ ደልዩ። ኖርማል ማለት እዋ። ኔጌቲቭን መጠነኛ ዲሰንት እዩ፣ ፖዘቲቭን ዘለዎ ርግእ እዩ ዝበለ። ማለት እዩ። ሕራይ ጽቡቕ። ብዛዕባ እዛ ዝና ካብ ኣልዓልናያ። ዝና ንሰባት ኣዝዩ እዩ ዝጸልዎም። እዋ። የስክሮም እዩ። የስክሮም እዩ። ኪሎ ዝና እንድሕር ረኺብካ ኩንታል ስኽራን ትሽልምተሉ ኣጋጣሚ ኣሎ። ስለምንታይ እዩ? እዋ፣ ዳሕራይ እንታይ ድዩ መሲልኪ? እዋ። ዝና ጽዒርካ እንዲኻ ተምጽኦ፣ ሕጂ ጽዒርካ ንኹሉ ዘይተምጽኦ ኣይኮንኩን ተውህቦ እውን ዘለኹ። ክኸውን እዋ። ይኽእል እዩ። እዋ። ግንሲ ዝና እንድሕር ዝያዳ ካብቲ ተረኣኻዮ ንላዕሊ፣ ሕጂ ሰብ ቀቲልዎ ዘሎ እንታይ መስለኪ? ካብቲ ትገብሮ ዝያዳ ምሕሳብ እኮ እዩ። ተረዲእካ ዘሎ? እዋ። ካብቲ ትገብሮ ሳ፣ ካብቲ ተዋሃበካ ክእለት ተዋሂቡካ እንድዩ። ካብኡስ ንላዕሊ ዝያዳ ክትገብር ደሊ፣ ዝያዳ ኸዓ ምናልባት ኣብ ተፈጥሮ ሕጊ የለን። ዝያዳ ካብ ተዋሃበካስ ኣይትገብርና። እዋ፣ ሊሚት ሕጂ እዩ። ከምኡ ካብቲ ሊሚቴሽን ናትካ ክትሓልፍ ንኽትብል እኳ ኢኻ ትሳቐ። እዚኣ እኳ እታ ሚንስ። ሰእታ ሰኽራን። ካልእ ሚንስ የብለን፣ እዋ። ካብቲ ተዋሃበካ ንላዕሊ ክትሓልፍ ስለ ትደሊ፣ ከምዚ በይንኻ ክትበልዕ፣ በይንኻ ክትሰቲ፣ በይንኻ ቆናጆ ክፈትዋኻ ግን ኣይከውንን እዩ ሕጂ። እቲ ዘይከውን ምሕሳብ እኮ እዩ እቲ ዲፈክት ዝመረ እምበር፣ ድሩት ነገር ተደሊኻ፣ ድሩት እዋ። ነገር ዝስእን ሰብ የለን። ሊሚትድ። ግን ኩሉ ቀያሕ ንዓኻ፣ ጸላም ንዓኻ፣ ብጫ ንዓኻ የዳኽመካ እዩ ነው። እዋ። ፍሉጥ ክትከውን ንስኻ ክትጽዋዕ ገለ። እዋ። እዚ ናይ ስነ ልቦና ተምሃረ ሰብ ንሱ፣ ኧረ። ንሱስ የደንግጾ። ስነ ልቦና ዘይምምሃር ማለት እዩ። ስነ ልቦና ባዕሎም ትምህርቲ እኮ እዩ። ስነ ልቦና ግን እዋ። ሰብ ሰብ እዩ። ሰብ ካብ ሰብ ሰብ ክበልጽ ዝኽእል ብስራሕ እዩ። ብተፈጥሮ ኣይኮነን። ብተፈጥሮ ነብሱ ዝሰርሓ ሰብ የለን። እዋ። ብተፈጥሮ ሓደ ኢና። ኣብ ምንታይ ኢና ንፈላለ ምስልካ? ኣብ ነፍርዮን ኣብ ንገብሮን እዩ እቲ ዲፈረንት ዝመጽእ። ኦኬ። ሕራይ ኣቦና ናይ ያናን፣ መሓመድ ሳልሕ መሓመድ ወዲ ጀበሊ፣ ያኒ ስለቲ ዝሃብካና ሓናጺ ርእይቶኻ፣ ብሉጽ ሓሳባትካ ደጊመ ብሽመይ ብሽም ተኸታተልቲ ኤርትርያ ሜድያ ኔትወርክ ኣዝየ እየ ደመስግነኩም። ክቡራት ተዓዘብቲ፣ ንዓኹም እውን ምሳና ንዝጸንሐ ጻንሒትኩም ስለቲ ግዜኹም ኣዚና ኢና ነመስግነኩም። ናይ ሎሚ ትሕዝቶና እዚ ክትከታተልዎ ዝጸናሕኩም ነይሩ። ኣብ ካልእ ግዜ ብኻልእ ትሕዝቶ ክሳብ ክንራኸብ ኢና። ዝተፈላለየ ርእይቶ ይኹን ሕቶ ንመሓመድ ሳልሕ መሓመድ ወዲ ጀበሊ ዝምልከት ሕቶ እንተ ደኣ ሃልዩ ኣብ ናይ ኮመንት ቦክስ ክትገድፉልና በዚ ኣጋጣሚ ክምሕጸነኩም ይደሊ። ስለ ዝጸንሐ፣ ስለቲ ዝሃብኩምና ግዜ ኣዝየ እንዳመስገንኩ ናይ ሎም መደብና ኣብዚ ክንዓጹ ኢና። ጠጥዕሙ ንኹልና።